ሸዊት ስገም። መለይ ፒክቸርስ። ሰላም ኣብ ኩሉ ኩርናዓት ትርከቡ ተኸታተልቲ። እዚ ኣብ ሸዊት ስገም ኢንተርቴይመንት ዝዝርጋሕ ኮይኑ፣ ነዚ እዋናዊ ሕቶ ክትምልሰልና ድልውቲ ኮይና ዘላ ሓፍትና ስነ ጥበባዊት ሄለን ተስፋይ እያ። ሄለን ተስፋይ ነዚ እዋናዊ ኣጋጢሙ ዘሎ ሕቶ ክትምልስ ፍቓደኛ ኮይና ንገዝኣ ብምዕዳማ ብሽመይን ብሽም እዚ ኢንተርቴይመንት ከመስግነኪ ይደሊ። ሄሎ ሓፍተይ፣ ነዚ ደው ኢልና ኣብዚ ዘለኽዮ ሓዘን ፍቓደኛ ኮይንኪ ነዚ እዋናዊ ሕቶ መልሲ ክትብሉ ድልውቲ ብምዃንኪ ኣዝየ እየ ዘመስግን። በዚ ዘጋጠመ ድማ ጽንዓት ይሃብኪ። ቴንክ ዩ ሳቤ፣ ሕሳም ኣይትርከቢ። ሕራይ ሄሉ፣ ቁሩብተይ ምስ ነብስኺ ድሕሪ ባይታ ከተላሊና። ሄለን መን እያ? ኣብ ሰዓት እዚ ኣብ ከመይ ደረጃ እያ ዘላ? ከተላሊና። እዋይ ሳባ ሓፍተይ፣ ምድግጋም ዘረባ እዩ ማለት ሲ፣ ሄለን መን እያስ ዳርጋ ኩሉ ሰብ ዝፈልጦ እዩ ማለት እዩ። ብሕፅር ዝበለ ግን ኣነ ከም ሓንቲ ስነ ጥበባዊት ክሳብ ዝገለፅክዋ ንነብሰይ ሲ፣ ሄለን ሓንቲ ስነ ጥበባዊት ተዋሳኢት እያ ክብለኪ ይፈቱ። ጽቡቕ። ሕራይ ሄሉ፣ ኣብዚ ለንቅነ ክንሪኦ ዝቐነና ማስ ሜድያ ሄለን ብጣዕሚ ተጋኒና ቀንያ። እንታይ እዩ እቲ ነጥቢ? ንምንታይ እያ ሄለን ማዕረ ክንድዚ ክትጋነን ክኢላ? ነዚ ትህብዮ መልሲ ተለኪ? እዚ እንታይ ድዩ ሳቢ ሓፍተይ? ብሓፈሻ ኣብ ዓለም ሙሉእ ዘሎ ስነ ጥበባዊ ኩሉ ግዜ ተጠማታይ እዩ። ኢቭን ተሓማያ እዩ። ኩሉ ስነ ጥበባዊ ዘበለ ማለት እዩ። እዚ ንባዕሉ ሓደ ካብኡ እዩ ማለት እዩ። ሕጂ ኩሉ ግዜ ሓደ ስነ ጥበባዊ እንድሕር ዝጥመት ኮይኑስ፣ ንኣብነት ርሑቕ ከይከድናስ እዛ ናይ ቤቢ ሻወር ገለ ትብል ዘረባ ዝቐነየት ማለት እዩ። ንሳ ሕጅስ ሄለን በይና ድያ ጀሚራቶ? ኣይኮነትን። ብዙሕ ሰብ ቅድመይ ገይሩ እዩ። ዋላ ንባዕሉ ብዚ ፌስቡክ እንድሕር ኣቲኽስ፣ ብዙሓት ደቂ ኣንስትዮ ኣዋልድ ኣሕዋትና እየን ናይ ቤቢ ሻወር ፕሮግራማት ድገብራ ማለት እዩ፣ ዘመናዊ ይኹን ባህላዊ። ግን ብውልቂ ንሰን ተላዒለን ክንድዚ ዘረባ ኣይፈጠራን። ኣባይ በፂሓ ግን መፅያ እታ ዘረባ። ሓደ ካብቲ ስነ ጥበባዊ ምዃንካ ኣብ ከምኡ ከብፅሓካ ይኽእል እዩ ኢለ ይሓስብ እምበር፣ ፍሉይ ነገር ስለ ዝገበረት ሄለን ወይ ገለ ኣይኮነን ብሓፈሻ። ሄሉ፣ እዚ ናይ ነብስሄር ዮናስ ሓገዝ ብኸመይ እዩ ተበጊሱ? ናብ ማስ ሜድያ ክመጽእ ዝገበርክዮ ኸኣ ንስኺ ኢኺ። ቅርበትኩም ክሳብ ክንደይ እዩ? ናይ ዮናስ ሓገዝ መበገሲኡ እኳ ዮናስ ሰብኣይ ኣሞይ እንዲ ንዓይ። ዮናስ ካብ ዝሓምም ድሮ ዓመት ገይሩ ነይሩ። ኣጋጣሚ ግን ሓቂ ትሓይሽ ኣነ ብውልቀይ ኣይፈለጥኩን ነይረ ማለት እዩ። ምስቲ ስራሕ ገለ ቢዚ ዝኾንና ኣብ ኣስመራ ገለስ ኣይፈለጥኩን ነይረ። ድሓር ግን ኣሞይ ምስ መጸት ኣስመራ ኢና ኣጋጣሚ ፈሊጥና። ከምዝን ከምዝን ኮይኑ በዓል ቤተይ ናይ ብላድ ካንሰር ኣጋጢምዎ ኣሎ ገለ ኢላትና። ኣጋጣሚ ኸኣ እቲ ናይ ገንዘብ ጸገም ገለ ኸኣ ስለ ዝነበረ፣ ንሕና ኸኣ እዚ ሓሳብ እዚ ምጺናዮ ማለት እዩ፣ ናብ ማስ ሜድያ ክወጽእ። ሕጂ ንሕና ኸኣ ቀረባ ንማስ ሜድያ ስለ ዝኾንና፣ ብኸምኡ እዩ ኸኣ ብመንገደይ ናብ ማስ ሜድያ መጺኡ ማለት እዩ። ሕራይ። ናይ ሰበይቱ ጥዕና ዘሰክፍ ኣይነበረን። ሰበይቱ ግን ምስኡ ክትከይድ ትኽእል ነይራ እያ። ንምንታይ እያ ሰበይቱ ከላ ንስኺ ምስኡ ክትገይሺ ተገይሩ? እወ፣ በዓልቲ ቤቱ ኣደ ሽዱሽተ ቆልዑ እያ። ክሳብቲ ዝነኣሰስ ወዲ 6 ዓመት ቆልዓ ነይርዋ ማለት እዩ። ሕጂ ምስቲ ናይ ዓዲ መነባብሮ ትፈልጥዮ ኢኺ። ድሕግዘኒ የለን፣ ክገይሽ ኣይክእልን እየ፣ ሽዱሽተ ቆልዑ ገዲፈ ኢላ። ብተወሳኺ እውን ኦሬዲ ምስቲ ናይ ዮናስ ሃታ ሃታ ስለ ዝነበረ ምስቲ ሕማሙ፣ ንሳ ኸኣ ዝኾነ ፓስፖርት ይኹን ገለ ኣይነበራን። ናተይ ፓስፖርት ግን ድልው ስለ ዝነበረ፣ ስለ ዝነበረኒ ንዓይ ፓስፖርት ብሓፈሻ ኣነ ክብገስ ከም ዘለኒ ተገይሩ ናይ ፋሚሊ ማለት እዩ። ኣነ ተበጊሰ ንቱርክ ምስኡ ማለት እዩ። ኦኬ፣ ጽቡቕ። ኣብ ቱርክ ዝነበረ ህይወትኩም ከመይ እዩ? ብቐጥታ ዲኹም ናብ ሕክምና ኣቲኹም ወላስ ከመይ ነይሩ እቲ ጉዳይ? ናይ ቱርኪ ህይወትና፣ ሰንበት እንዲና ተበጊስና ካብ ኣስመራ። ሰንበት ተበጊስና፣ ሶኒ ንግሆ ኢና ኣቲና ንቱርኪ። ኣብ ሆቴል ኣቲና ተኺልና፣ ሽዑ ንጽባሒቱ ሰሉስ ማለት እዩ ንሕክምና ከድና። ንሕክምና ምስ ከድና ኩሉ ተወዲኡ፣ ገለ ዓራት ንኽሕዝ ምስ ወድኡ ናይ ኮሮና መርመራ ምስ ገበርና፣ ኣነ ናጻ ጸኒሐ፣ ዮናስ ግን ኮሮና ኣለካ ኢሎሞ። ሕጂ ብኸምኡ ን10 መዓልቲ ክውሸብ ስለ ዘለዎ ሕክምና ክትኣትዉ ኣይትኽእሉን ኢኹም ተባሂልና ናብቲ ዝነበርናዮ ሆቴል ተመሊስና ማለት እዩ። ኣብ ሆቴል 10 መዓልቲ ድሕሪ ምጽንሑ ምስ ቃንዛ ምስ ስቓዩ ኸዓ ድሕሪ 10 መዓልቲ ሕክምና ኣትዩ ማለት እዩ ዮናስ። ኦኬ፣ ጽቡቕ። ኣብ ቱርኪ ንስኺ ምስኡ ነይርኪ ኢኺ። ግን ንምንታይ ኢኺ ንስኺ ምስኡ ከለኺ ሰራሕተኛ ገይሩ ክእለ ተኻኢሉ? ከም ዝበልኩኽስ ብሰንኪ ኮሮና ኣለካ ዝበልዎስ ንሆቴልና ተመሊስና ክብለኪ ጸኒሐ። እተን ናይ 10 መዓልቲ ኣብ ሆቴል ዝነበርኩወን ብጣዕሚ እየን ከበድቲ ግዜ ነይረን። ምኽንያቱ ዮናስ ብሰንኪ ካብ ምሒር ቃንዛ ኣፉ ይከድን ነይሩ ብኣውያት። ዋላ ኣብቲ ቀዳማይ ቪድዮ ከም ተዘርግሐ ተሪኢኽዮ ነብሱ የሕኽኾ ገለ ነይሩ እዩ ዮናስ። ሕጂ ኣብዛ ሰሙን ዝገበርኩዋ ምስኡ እዛ 10 መዓልቲ፣ ከምዛ ኣነ ንስኽን ነዕልላ ዘለና እንዳረኣናያ እያ ጸሓይ ትወጽእ ሳቢ። መሊሳ ኸዓ ጸሓይ ትዓርብ ይጽልምት ማለት እዩ። 10 መዓልትስ ብኸምኡ እዩ ሓሊፉ። እሞ ኮፍ ኢልኪ ክትሓክዮ ኢኺ ኸዓ ትሓድሪ መሊስኪ ኸዓ ሕሰብዮ፣ እዚ ኸዓ ተወሳኺ ነይሩ። ገለ ማለት ኩላትና ኢና ዳርጋ ካብ እንታይ እዩ ዝበሃል፣ ካብ ኣላይስ ኣላይ ሕሙም፣ ካብ ሕሙምስ ኣላይ ሕሙም ድዩ ዝበሃል? ከማ ቀኒና ኣይትቀነታ 10 መዓልቲ ማለት እዩ። ሽዑ ሕክምና ኣተዉ ምስ ተባሃልና ከድና ልክዕ ኮሮና መርመራ ጌርና ካልኣይ ግዜ ማለት እዩ። ናጻ ተባሂሉ ሕክምና ክንኣቱ ምስ ተባሃልና ሓደ ብመንገዲ ኤምባሲ ኤርትራ ዝተገበረ ሰራሕተኛ ማለት ኣላይ ንዕኡ ተገይሩሉ ነይሩ። ምኽንያቱ እቲ ዓዲ ይፈልጦን እየ ኣነ፣ ናብቲ ክወፅእ ኣይክእልን እየ። ወላ ኣብ ሆቴል እንከለናስ መግቢ ገለ ተደሊና ንሱ እዩ ዘምፀልና ነይሩ፣ እቲ ብመንገዲ ኤምባሲ ኤርትራ ክሕግዘና ዝተገበረ ማለት እዩ። መስፍን ሰላም ይበሃል። ኣዝዩ ጥዑም ሰብ፣ ብሩኽ ሰብ እዩ ነይሩ ምሳና ማለት እዩ። ሽዑ እተው ምስ ተባሃልና ዮናስ መስፍን ክኣቱ ኣለዎ ምሳይ ሕክምና ገለ ኢሉ ማለት እዩ። ምኽንያቱ ዮናስ ተዳኺሙ ስለ ዝነበረ በቲ ሕማም ድሕግዞ ሰብ ይደሊ ነይሩ። ወላ ንሸቓቕ ከተብጽሖ፣ ወላ ክዳኑ ክትቅይረሉ ገለ ነይሩ። ሕጂ ምስቲ ጓል ምዃነይ ክገብሮ ዘይክእል ኣነ ነገራት ሓገዝ ዝደልዮ ዮናስ ነይሩ ማለት እዩ። ሕጂ ምስቲ ስክፍትኡ ገለ ንኸየብል ተባሂሉ በቲ ብመንገዲ ኤምባሲ ኤርትራ ዝተገበረ ሰራሕተኛ ሒዝዎ ንሕክምና ኣትዩ ማለት እዩ። ሕጂ እቲ ሰራሕተኛ ኣድላይ ዝኾነሉ ምኽንያት ሓደ ሓጋዚ ስለ ዘድልየኒ፣ ኣብ ዘይፈልጦ ሓደ ዓቢ ሃገር ከይደ በይነይ ወላ ሓንቲ ክገብር ኣይክእልን እየ ንኹሉ ነገር። ኣነ ኸኣ ኣይኮንኩን ገይረሉ እቲ ሰራሕተኛ፣ ኣነ ክገብረሉ ዓቕሚ የብለይን። ኣነ ናብ ሜድያ የውፅዮ እምበር ብዓቢኡ ጉዳዩ ዝከታተልዎ ዝነበሩ፣ ሓደ ነቲ ናይ ጎፋውንድሚ ክግበር ዝገበረ ወልዲኖ ምሕረተኣብ ዝበሃል ኣብ ካናዳ ዝርከብ፣ ከምኡ እውን መብራህቱ ሕድራይ ዝበሃል ብኦሮታ ዓራርብ ዝፍለጥ፣ ንሶም እዮም ጉዳዩ ሒዞሞ ነይሮም። ንሶም ከዓ ምስ ኤምባሲ ኤርትራ ብምርዳእ ሰራሕተኛ ገይሮምሉ፣ ማለት ኣላይ ገይሮምሉ። ኣብ ቱርኪ ዋጋ 5,000 ገዛ ተኻርዮም ዝብል ዘረባታት ኣሎ። ካልኣይ ግዜ እውን ንበይንኺ ተመሊስኪ ነይርኪ። ኣብ ከመይ እዩ ነይሩ እዚ? እዚ ዋጋ 5,000 ተኻርዮም፣ ዋጋ 5,000 ኣይተኻረናን ማለት እዩ። ዋጋ 5,000 ክራይ እውን ደሎ ኮይኑ ይስማዓንን። እንድዒ ወይ ገዚእና ዶ ክንብሎ ሓይሽ እሞ ገዛ ገዚእና ምባል ይበልጽ ምስለኒ። 5,000 ኣይተኻረናን፣ ብ600 ዶላር ኢና ንካረ ነይርና። እዚ ድማ ከምቲ ዝበልኩኺ ኦሮታ ዓራርብ ድፈልጥዎ እዩ ማለት እዩ። እቲ ካልኣይ ግዜ ከይዳ ኣበይ ኣትያ ድብል ሕቶ ኸዓ፣ ካልኣይ ግዜ ከይደ ምስ ዮናስ ኣይኣተኹን ኣነ። ናይ ውልቀይ ህይወት እዩ ነይረኒ። ገለገለ ግን ፕራይቨት ላይፍ ናትካ ኣሎ። ሕጂ ምስ መሓዛይ ድየ ኣትየ ወላ እንዳ ኣዕሩኽተይ ድየ ኣትየ ገለ ብዙሕ ክስታይ ኣይኮነን። ኣገዳሲ ኮይኑስ ኣይስማዓንን። እዚስ ናተይ ፕራይቨት ህይወተይ እዩ ማለተይ። ይቕሬታ ግን። ኖ፣ ጸገም የለን። ክትምልስዮ ዘይትደልዪ ሕቶ እዩ። ጸገም ዝበሃል ነገር የብሉን። ንምንታይ ከ ኣብ ነፍስሄር ዮናስ ኣብ ሕክምና ከሎስ ገዲፍክዮ ነስመራ ተመሊስኪ? ክትኣልዮ ኢልኪ ኢኺ ካብ ኣስመራ ሒዝክዮ ተበጊስኪ። ገዲፍክዮ ነስመራ ምምላስክስ እንታይ እዩ እቲ ምኽንያት? ከምቲ ዝበልኩ ኣብቲ መጀመርታ ኣነ ክኸይድ ዝኾነ ሓሳብ ኣይነበረንን ቱርክ ማለት እዩ። ምኽንያቱ ናተይ ሓሳብ ስለ ናተይ ፕላን ነይርኒ። እሱ ኸዓ ኣብ 2021 ወርሒ 12ስ ንዩጋንዳ ክመጽእ ተበጊሰ ነይረ፣ ውላደይ ሒዘ ማለት እዩ። ኣጋጣሚ ግን ናይ ዮሃና ጸጋይ ንእሽተይ ጉዳይ ናይ ኣዲኣ ንገብሮ ፕሮግራማት ስለ ዝነበረ፣ ኣብ ናታ ቁሩብ ድንጉይ ኢለ፣ ኣብ ርእሲኡ ድማ እዚ ናይ ዮናስ ህይወት ተፈጢሩ። ምስ ተፈጠረ እዚ ኸዓ ዮናስ ኣብ ቃንዛ እዩ ነይሩ፣ ምስቲ ፋሚሊ ሙሉእ ኣብ ሽግር ዝነበርናዮ ኸዓ እቲ ናይ ወደይ ጉዳይ ኣወንዝፍ ኣቢለ ንቱርክ ተበጊሰ ማለት እዩ። ቱርክ ምስ ከድና ግን ክልተ ወርሒ ኮፍ ምስ በልኩ ምስኡ እቲ ናይ ሕክምና ግዜ ክነውሕ ከም ዝኽእል ፈሊጠ ማለት እዩ። ምክንያቱ ነዊሕ እዩ ነይሩ። ሰሙናዊ እንዳኸድካ ቸክ ትገብር፣ መድሃኒታት መዓት እዩ ነይሩ። ሕጂ ብኸምኡ እየ ተመሊሰ ንኤርትራ። ብዓቢኡ ሓዳረይ ውላደይ ገዲፈ እየ ከይደ ነይረ ንቱርክ ማለት እዩ። ሕጂ ከምቲ ድበልኩኻ ውላደይ ሒዘ ንዩጋንዳ ክወፅእ መደብ ስለ ዝነበረኒ ብኸምኡ እየ ንውላደይ ከውፅእ ኢለ እየ ንዮናስ ገዲፈዮ ተመሊሰ ማለት። ከምቲ ዝበልክዮ ኣላይ ከዓ ገለ ስለ ዝነበሮ ብመንገዲ ኤምባሲ ኤርትራ ተገበረ ምስኡ ገዲፈዮ ተመሊሰ ንዮናስ። እዚ እዩ ነይሩ ምኽንያት መምለሲ። ኦኬ፣ ጽቡቕ። ሄሉ ብዘለዋ ናይ ምውሳእ ዓቕሚ ካብተን ኣዝየ ዘድንቓ ስነ ጥበበኛታት ሃገርና እያ። ካልእ ካብኡ ወጻኢ ኸኣ ኣነ ከም ሰብ ዘይርስዖ ዓቢ ውዕለት ዘለዋ ሰብ እያ ንዓይ ማለት እዩ። ኣብ ዝሓለፈ ኣብ ቅድሚ ምውጻእይ ማለት እዩ ኣብ ኣስመራ ከለኹ ከምቲ ኩሉ ሰብ ዝፈልጦ ዘጋጠመ ናይ ኣደይ ኩነታት ንዓይ ንምድጋፍ ንምሕጋዝን ምስ ኩሎም ስነ ጥበበኛታት ኣብ ኤርትራ ዘለዉ ማለት እዩ ብጣዕሚ ደኺማን ጽዒራን እያ። ካብቶም ቀንዲ ተራ ዝነበራ ሰብ ስለ ዝኾነት ከኣ ንምድጋፈይ ብዙሕ ዝጸዓረት ሰብ እያ። እሱ ጥራሕ ዘይኮነ ግን ከም ሰብ ማለትሲ ኣዝየ ዘይርስዖ ነገር ከኣ ሽዑ ግዜስ ንመገሻ ተበጊሳ ነይራ። ወዲኣ ነይራ ኩሉ ነገር፣ ፓስፖርታ ወዳዲኣ ኩሉ በቃ መገሻ ተበጊሳ ነይራ ማለት እዩ። ሕጂ ኣነ ምስቲ ናተይ ኩነታት ዝነበረ ገለ ከኣ ብጣዕሚ ኣይጠዓማን፣ ክትወጽእ ኣይከኣለትን፣ ገለ ዝጀመረቶ ነገር ክትውድእ ደልያ። ሕጂ ኣነሲ በቃ መገሻ ገለስ ኣይትተዓንቀፊ፣ ኪዲ በቃ እቲ ዘሎ ሰብ ይግበሮ፣ ንስኽስ እንታይ እሞ ክትገብሪ ኢኺ ገለ ይብላ ነይረ። ንሳ ግን ንምንታይ በቃ ኣነ ሎሚ ገሽኩን ጽባሕ ገይሽ ሽግር የብሉ፣ መገሻ ይቕየር እዩ፣ ህይወት ግን ህይወት እዩ። ስለዚ ኣዴኺ ማለት ከኣ ኣደ ኩልና እያ፣ ወላ ሓንቲ ሽግር የብሉን። ናታ ህይወት ይዓቢ፣ እሳ ጥራይ ጥዕና ትርከበልና እምበር ሽግር የብሉን። ኣነስ ክቕይሮ ዝኽእል ነገር እዩ፣ ዓቢ ነገር ኣይኮነን። ገለ ኢላሲ ካብ ዝተወደአ መገሻ እያ በቃ መገሻ ኣቋሪጻስ ንናተይ ነገራት ከተዕሪ ኮፍ ኢላ ማለት እዩ። ስለዚ ዓቢ ነገር እዩ። ከምዚ ናቱ ገዲፉ ሰብ ኣባኻ ዝሓልፍ ዳርጋ በቃ ዓቢ ነገር እዩ ንዓይ ክሪኦ ከለኹ ማለት እዩ። ስለዚ ኣዝየ ዘመስግና ሄሉ። ኪኖቲ ናይ ስነ ጥበብ ቅርበት ከም ናይ ስነ ጥበብ ስድራ ቤት ምዃንሲ ካልእ ሕልናዊ ነገር ክትርኢ ከለኻ ስራሕ ሓፍቲ ክትሰርሕ ከላ ገለሲ ኣነ ይርስዖን እየ። ከም ስነ ጥበባዊ ጥራሕ ደይኮንኩስ ወላ እንኳን ሓፍቲ እየ ዝሪኣ ማለት እዩ። ብፍላይ ከኣ ድሕሪ እዚ ኣጋጣሚ እዚ ማለት እዩ ኣብ ሓደ ዓቢ ፍጻሜ ከኣ እቲ ሰብ ከኣ ዝያዳ ዝርድኣካ ማለት እዩ። ስለዚ መገሻኣ ዝኣክል ኣቋሪጻ ናታ ነገር ኣቐሚጣ ኣብ ናትካ ነገር ክትጎይ ከላ ኣይርስዓን እዩ። ኣይርስዓን እዩ። ኣዝየ ከኣ ሄሉ ሓፍተይ በዚ ኣጋጣሚ ኣዝየ ዘመስግነኪ፣ ኣዝየ ዘይርስዓኪ ሰብ ኢኺ እሞ ሰላምን ጥዕናን ይምነየልኪ ሄሉ ሓፍተይ፣ ዓወት ከኣ ይምነየልኪ ይብላ። ብዙሕ ሰብ ከም ዝዛረቦ ኣብ ሓዘን ናይ ዮናስ ኣይነበርክን። ሓዘንኪ እውን ክትገልጺ ኣይከኣልክን። ንምንታይ እዩ? ምክንያቱ እስኺ ኢኺ ትኣልዮ ነይርኪ። እስኺ እንዳ ኣለኽዮ፣ ኩሉ ስቓዩ፣ ሕማሙ፣ ኩሉ ተጻዊርኪ ዝሓለፍክዮስ፣ ኣብ ሓዘኑ ምስኡ ዘይምንባርኪ፣ ሓዘንኪ ክትገልጺ ዘይምኽኣልኪ፣ እንታይ እዩ እቲ ምኽንያት? ኣጋጣሚሲ ንዩጋንዳ ዝተበገስኩሉ መዓልትስ ዕለት 23 ናይ ወርሒ 9 2022 እዩ ነይሩ ማለት እዩ። ሰዓት ፋዱስ ፍርቂ መዓልቲ ማለት እዩ ይኸውን። ዓባየይ ኣሞይ ኩሎም ገዛና ባባ ማማ ገለ ኤርፖርት መጺኦም ሲ ኣፋንዮምኒ። ኣፋንዮምኒ ብመንገዲ ኢትዮጵያን ኤርላይንስ ኣነ ንዩጋንዳ መጽየ። ገዛና ሽዑ ብድሕረይ እዩ ተደዊልዎም። ሰዓት 3 ተረዲኦም ሽዑ ዮናስ ከም ዝዓረፈ ማለት እዩ። ልክዕ እስኺ ተበገስክላ መዓልትስ ምስ ኣፋነውኺ እዮም ዝርድኡ ዘለዉ። እዩ ዓሪፉ ዮናስ ማለት እዩ። ሽዑ ኦልሬዲ ኣነ ከዓ ኣትየ ሕጂ እታ ቅድሚ ሕጂ ዝጥቀመላ ዝነበርኩ ፌስቡከይ ተዓጽያ። ሓድሽ ፌስቡክ የውጽኤ ማለት እዩ። ሓድሽ ፌስቡክ ኣውጽኤ ዓርቢ እትው ኢለ ኣይተጠቀምኩን። ንባዕሉ ቀዳም ኣይተጠቀምኩን። ሰንበት ኣጋጣሚ ሽዑ ፌስቡክ ኣውጽኤ ምስ ረኣኽዎ፣ ኣብዚ ዓዲ ኸኣ ነህምያ ዘርኣያ ተቐቢላትኒ። ምስ ነህምያ ኮይና ሽዑ ርኢናዮ ነጊራሃኒ ከዓ እሳ ማለት እዩ። ሕጂ ከምቲ ኩሉ ህዝቢ ኤርትራ ዝተረድኦ ዮናስ ከም ዝዓረፈ ብመንገዲ ፌስቡክ እየ ፈሊጠ ማለት እዩ። ብድሕሪኡ ናይ ሓዘነይ ምግላፅ ከዓ ኣብ ገዛይ ኮይነ ከምታ ግብእቲ ክሳብ 12 ዝገብር ሓዚነሉ እየ ንዮናስ ማለት እዩ። ድሓር ከዓ ሳባ ሓፍተይ ከምዚ ሓዘንካ ወፂኻ ትዛረበሉ ገለ ኣይኮነን። ሓዘንካ ኩሉ ግዜ ውሽጥኻ እዩ፣ ንዓኻ እዩ ዝስማዓካ ማለት እዩ። ወፂኻ ክገልፅ ኣይክእልን እየ ብዓቢኡ። ሰብኣይ ኣሞ እዩ ዝምተኒ ዘሎ ማለት እዩ። ክሳብ 12 ከዓ ኣብ ገዛይ ኮይነ ሓዚነሉ። ብዛዕባ እቲ ዝግበር ዝነበረ ጉዳያት ይኹን ፀብፃባት ከዓ ከምኡ ሽዑ ኣብ 12ኡ ናቱ ከዓ በስመራ ከዓ ምስጋና ኣቕሪቦም ስድራ ቤተይ ማለት እዩ። ሕጂ እቲ ኣይሓዘነትሉን ዝበሃል ዘሎ ምኽንያት ኣብ ሕማሙ፣ ኣብ ቃንዝኡ፣ ወላ እውን ናብ ማስ ሜድያ ክመፅእ ዝገበርኪ ንስኺ ኢኺ። ኣብኡ ደይ ምንባርኪ ምውፃእኺ ደይፈለጡ ሰባት ብዙሕ ነገር ክዛረቡ ይኽእሉ እዮም። ስለዚ እዩ ድማ ንዮናስ ኣብ ማስ ሜድያ ወፂኺ ወላ ናይ ሓዘን መልእኽቲ ተኣዮ ተውፅእስ ሰብ ስለ ዘይፈለጠ እዩ ከም ምብጋስኪ ብዙሕ ዝዛረብ ዘሎ። ሕጂ፣ በዚ ምኽንያት ሲ እንታይ ኢኺ ንስኺ ክትብሊ? እቲ ደይ ምንባርኪ ሰብ ስለ ዘይረኣየኪ ሓዘንኪ ኣይገለፅክን ዝብል ዘሎ መብዛሕትኡ ሰብ ሲ ንምንታይ እዩ እዩ ዝበሃል ዘሎ? እንታይ ድዩ ሳባ ሓፍተይ? ሓዘንካ ገሊፅካስ እንታይ ለውጢ ተምፅእ? ማለት ሲ ዮናስ መይቱ ኢለ ኣነ ኣብ ቲክቶክ ኣትየ ድየ ክበኪ ነይርኒ? ወላ ኣብ ፌስቡክ ኣትየ ክበኪ ነይርኒ? እንታይ ክገብር ነይርኒ? ወላ ሓደ ለውጢ ከዓ ኣይመፅን እዩ። ዮናስ ኣይምለስን እዩ ክነግረኪ። ናይ ዮናስ ግደፍዮ። በዚ ኣብዚ ቅድሚ ወርሒ ተጎዲኡ ዘሎ ውላደይ እንዶ ንዛረብ። ፍታሕ ከምፅእ ዝኽእል ነይረ ዝተኸውን ሲ ኣትየ ምበኸኹሉ ማለት እዩ። ሰብ ክርእየኒ እንድሕር ድሕግዘኒ ኮይኑ። ኩሉ ግዜ ሓዘንካ ግን ንዓኻ እዩ። ወፂኻ ናይ ዝገለፅካ ትርጉም ተምፅኦ ለውጢ ከማን የለን ማለት እዩ። ተደይ ተጋጊኻ እዚ ዮናስ ዝበሃል ዘሎ ከዓ ሰብኣይ ኣሞ እዩ ከዓ ክብለኪ ፀኒሐ። ሕጂ ሲ ኪኖ እዚ ኤርትራዊ ምዃኑ ከማን ስጋ እዩ ማለት እየ። ማስ ጥዑይ ቅርበት ኣለና። ሕጂስ ግድን እየ ክሓዝነሉ። እሺ፣ በዚ ኣጋጣሚ እውን ሄሉ ሓፍተይ ንዓኽን ንመላእ ስድራ ቤትን ፅንዓት ሃብኩም። Thank you ሳቢ። ብዙሕ ሰብ ከም ዝዛረቦ ሄሉ ብገንዘብ ናይ ዮናስ እያ ናብ ኡጋንዳ ወፅያ። እቲ ተዋፂኡ ዝበሃል ገንዘብ ንሕማሙ ንማስ ሜድያ ኣውፂኣቶ ክነሳ፣ እቲ ገንዘብ ግን መውፅኢ እያ ተጠቂማትሉ ዝብል ሰብ ብዙሕ ሰብ እዩ ዝዛረብ። እዋ። ከመይ እዩ እቲ መብርሂ ክትብዮ ነቲ ሰብ ከዓስ ብንፁር ንኽፈልጦ ዘለዎ መልእኽቲ ክተመሓላልፍለይ ምደለኹ። ከምዛ ኣቐዲመ ክነግረኪ ዝፀናሕኩ ሲ ኣብ 2021 ወርሒ 12 እየ ተበጊሰ ነይረ ንዩጋንዳ። ንሂምያ ሽዑ እያ ትብገስ ነይራ ንዩጋንዳ። ዳርጋ ብሓንሳብ ኢና ንብገስ ነይርና። ኣጋጣሚ ከም ዝበልኩኺ እሳ ኣቐዲማትኒ ተበጊሳ፣ ኣብ ርእሲኡ ናይ የውሃና ፀጋይ ከዓ ነይሩ። ናይ ኣዲኣ ሓገዝ ኩላትና ኣርቲስት ኮይናስ ነዳልወላ ነይርና። ክልተ ሾው ገለ ነዳልወላ ነይርና። ኣብ ርእሲኡ ናታ ነይሩ ኢንተርቪው ኣብዚ ኣራራት ኢንተርቴይመንት ተፃዒኑ ዝነበረ፣ ንዕኡ ኢና ነዳልዎ ነይርና ማለት እዩ። ሕጂ ኣብ ከምዚ ኩነታት፣ ሕጂ እዚ ናታ ኩነታት እዚ እንዳገበርኩስ ኣነ ከዓ ጉዳይ መንገደይ እንዳሳለጥኩ እየ ነይረ ማለት እዩ። ኣብ ርእሲኡ ድማ ናይ ኒው የር ልደት፣ ንበዓል ልደት ዝቐርብ መደብ ስኢልና ነይርና ወርሒ 12። ኣነ ምስ ስነ ጥበባውያን ሞደሻ፣ ኣሮን ሲንጣቕ፣ ሲልቫና ኣብኡ እውን ኣጋጣሚ ብገርሀይ ገሊፀዮ ነይረ። ናይ መወዳእታ ግዜ ምዃኑ ምስኦም ነጊረዮም ነይረ። ዩጋንዳ ከይድ ምዃነይ ተዛሪበ ነይረ እየ ኣብቲ ቪድዮ ማለት እዩ። ኣጋጣሚ ኣብ ከምዚ ኩነታት ከለና ግን ናይ ዮናስ ምሕማም ሰሚዕና ማለት እዩ። ናይ ዮናስ ምሕማም ምስ ሰማዕና ከዓ ተሓገዝ ተሓቲቱ እቲ ቪድዮ ምስ ተዘርግሐ ግዜ ይወሰደን። ህዝቢ ኤርትራ ምሽ ቅልጡፍ ግብረ መልሲ እዩ ኣርኢና። ሕጂ ኣብ ናይ ቋሕሰም ግዜ ሲ፣ ምሽ ካብ ትፅቢትና ወፃኢ ገንዘብ ተኣኪቡ፣ ኣብ ርእሲኡ ብዙሓት ሰባት ኢንቪቴሽን ክንሰደልኩም ንኽእል ኢና፣ ናበይ ናይ ሃገር እዩ ክኸይድ፣ እንታይ ክንገብረልኩም ድብሉ በዚሖም። እቲ ሕማሙ ከዓ እንዳተጋነነ እንዳተጋነነ ምስ ኣበለ ምስ ከደ ከዓ መሊሱ ከቐንዝዎ ገለ ምስ ጀመረ ከዓ ኣብ ኣኻልና እዛ መገሻ ናይ ቱርኪ ምስ መፀት፣ ምስቲ ዝበልኩ ናይ ምፅላል ፀገማት ዝነበረ ናተይ ፓስፖርተይ ድሉው ስለ ዝነበረ ፕሮግራም ናተይ ምስ ወደይ ዝነበረኒ ዩጋንዳ ምምፃእ ገዲፈ ምስ ዮናስ ተበጊሰ ማለት እዩ። ሕጂ ዩጋንዳ ምምፃእይ ሲ ቅድሚ ናይ ዮናስ ተሓሲቡ ዝነበረ ጉዳይ እዩ ማለት እዩ። ኦኬ፣ ፅቡቅ፣ ፅቡቅ ኣብሪኽሎ ክትኮኒ። ግን ምፅላል መን እያ? ንሰብ ብሩህ ክኾንሲ ናይ ምፅላል ፀገም ኢልክ ፀኒሕክሞ፣ ምፅላል መን እያ? ምፅላል ዳ በዓልቲ ቤቱ ኣሞይ ማለት እያ። ኦኬ፣ ንነፍሲ ሄሬናስ በዓልቲ ቤቱ ማለት እዩ። ኦኬ፣ ብሓፈሻ እዚ ወሲድክዮ ዝበሃል ዘሎ ገንዘብ ሰብ ኣብ ማስ ሜድያ ክንሪኦ ከም ደቐነና ወሲዳቶ እያ ዝበሃል ዘሎ እንታይ እዩ? ካብ ዜሮ ተበጊሱ ከምኡ ኢሉ ክጥቅን ድዩ ወይ ክዛረብ ምኽኣሉ እቲ ህዝቢ ሲ ከመይ እዩ? እንታይ ስለ ዝረኣየ እዩ? እንታይ ለውጢ ስለ ዝረኣየ? እንታይ ግብረ መልሲ ስለ ዝረኣየ? ኣብ ቅልጡፍ ነገር ዝረኣየ እዩ ንዓኺ ሲ ሓፊሉ ክንድቲ ሕማሙ ንዕኡ ክትሕግዚ ኣብ ማስ ሜድያ ኣውፂእኺ ኩሉ ነገር ዝገበርክስ ወሲዳቶ ኢሉ ከዓ ኣንፃር ግብረ መልሲ ክህብ ዘኽኣሎ ንህዝብስ እንታይ እዩ? እንታይ እስከ ኣነ እንታይ እዩ ተኾይኑ እዩ ከምኡ ኢሉ ሰብ ክምልሰልኪ ይክእልኒ። ማለት ሰብ ነናይ ውሽጡ ባዕሉ ይፈልጦ ማለት እዩ። ኣነ ግን ብውልቀይ ማለት እዩ ከም ሄለን እቲ ኣብ ኣስመራ ከለና፣ ኦልሬዲ ብመንገደይ ከማ እንዳሓር እዩ ገንዘብ ክኣቱ ጀሚሩ። ምክንያቱ፣ ኣብቲ መጀመርታ ተዘርጊሑ ዝነበረ ቪድዮ ናተይ ቴሌፎን ኣይነበረን። ናይ ሓወቦይ ኣብርሃም ሽሙን ከምኡ እውን ናይ ምፅላል በዓልቲ ቤቱ ንዮናስን እዩ ተዘርጊሑ ነይሩ ናምበራት ማለት እዩ። ሕጂ እቲ ሰብ ሰልዲ ክሰዶ ከሎ ናብኡ እዩ ዝሰዶ ነይሩ። ድሓር ግን ከም ዝበልኩኺ ብዙሒ ገንዘብ ገለ መለ ምሽ ናፍትን ናፍትን ምባል ምስ መፀ እያ ቴሌፎነይ ክትህቦም ጀሚራ ማለት እዩ። ሕጂ እቲ ኣብ ኣስመራ ናብ ኢደይ ዝመፀ ገንዘብ ኦልሬዲ ንቱርኪ ክንብገስ እንከለና በዓልቲ ቤቱ ትምስክሮ ንበዓልቲ ቤቱ ኣረኪበያ እየ ወፀ ማለት እዩ። ሰላም ክቡራት ተዓዘብትና፣ ቃለ ምስክርነት ክትህብ ሰበይቱ ነፍሲ ሄሬናስ ወይዘሮ ምፅላል ኣብ ዝደወልናሉ ግዜ እሳ ወዲ ሓሚምዋ ኣብ ሆስፒታል ኦፕሬሽን ገይሩ ኣብ ሕማቅ ደረጃ ከም ዘላ ነጊራትና። ከምዚ ኢላ ኮላ እቲ ቪድዮ ተሰሪሑ ክመፀና ስለ ዘይከኣለ ነዚ ሓቅነት እዚ ሓቲትኩም ክተረጋግፁ እንትደልዩ ሰባት ኣብ ቴሌፎን ኣብ ታሕቲ ክንገድፈልኩም ኢና። ቴሌፎን ደው ኢልኩም ክተረጋግፁ ትኽእሉ ኢኹም። በዚ ኣጋጣሚ እዚ እውን ወዳ ኣብ ከመይ ደረጃ ኣሎ፣ እሳ እውን ኣብ ከመይ ደረጃ ኣላ ክተረጋግፁ እንትደልዩ ሰባት ቴሌፎን ኣብ ታሕቲ ገዲፍናልኩም ኣለና። ደው ኢልኩም ክተረጋግፁ ትኽእሉ ኢኹም። ካብ ኣስመራ ወፅኤ ቱርኪ ምስ ኣተኹ ከዓ፣ ኣብ ቱርኪ ምስ ኣተና ከዓ እዚኦም ብመንገዲ ኦሮ ተዓራረቢ ኩሉ ነገር ዝካየድ ነይሩ ምሽ ኢለኪ። እሶም እዮም ከዓ እቲ ናይ ጎፋውንድሚ ዝነበረ ገንዘብ ኦልሬዲ ጠጠው ኢሉ ስለ ዝነበረ ክሲ ገለ መለ ገለ ስለ ዝነበሮ በቲ ንሶም ኣዋፂኦሞ ዝነበሩ ብመንገዲ እታ ማሕበር ኦሮ ተዓራረብ ትበሃል ማለት እዩ። ብመንገዶም ዝነበረ ገንዘብ እዩ ንሕክምና ናይ ዮናስ ኢሉ ዝስደድ ነይሩ ማለት እዩ። ብቱርኪ ከለና ኦልሬዲ እዚ ከዓ፣ መዓልተይ ወዲኤ ነስመራ ክምለስ እንከለኹ ከዓ ምስታ ማሕበር ኦሮ ተዓራረብ ትበሃል ከዓ እቲ ዘውፀናዮ ዘበልናዮ ኩሉ ተፀሓሒፈ እየ ነስመራ ተመሊሰ ማለት እዩ። ኪንኡ ከዓ እቲ ናይ ጎፋውንድሚ ዝበሃል ገንዘብ ከዓ፣ ኦልሬዲ ኣነ ቱርኪ ከለኹ ኣይወረደን ነይሩ። ብድሕሪኡ ድማ ብባንኪ ኤርትራ ገይሮም ከዓ ንኤርትራ እዮም ሰዲዶሞ ማለት እዩ። ሕጂ ካብቲ ናይ ጎፋውንድሚ፣ ዝተኣከበ ገንዘብ ሲ ናብ ኢደይሲ ድወረደ የለን ማለት እዩ። ትኺሉስ ናብ ኣካውንት ናይ ዮናስ ብዶላር ድወፀ ነይሩ፣ ናብኡ እዩ ትኺሉ ኣስመራ ከይዱ ማለት እዩ። ሕጂ እንታይ ለውጢ ስለ ዝረኣዩ እዮም ገለ እንድሕር ኢልኪ ከምዚ፣ እንታይ ኢለ እሞ ክምልሰልኪ እዚኣ፣ ማለት ሲ፣ እንድዒ ቆሎ ጥጥቆ እዩ ትሓዝለይ ማለት ሲ ሂማን ሄር ገይራ ሄለን እንድሕር ኢሎም ሲ ካብ ኤርትራ ክትወፅእ ከላ ሄለን ከ ሂማን ሄር ደይኮነትን ገይራ ወፅያ ንቱርኪ። ርድእ ዘሎ ሓሳበይ ማለት እዩ። ሕጂ፣ ኣነ ሄለነ፣ ብዓብዩ ሰብኣየ ከዓ ኣብ ስነ ጥበብ ድነጥፍ ደራፋይ ናይ ኤርትራ እዩ። ሕጅስ እንደ ክዳን ክኽደን ደ ደይክእል ኮይነ ኣነ እሞ ወይ ሂማን ሄር ደ ክገዝእ ደይክእል ኮይነ ሳባ ሓፍተይ እንደ እዚስ ከምዚ እዩ ኢለ ክምልሰልኪ ከማንሲ ኣይክእልነ ማለት እዩ። ሕጂ እቲ ሰብ ከዓስ ትማል ትማል ከም ዝብል ነይሩ፣ ንዕኡ ከምዚ ኢልክ ገለ ተይሉስ ወላ ሓንቲ ንዓይ ኩሉ ግዜ ንዓይ ንፅህና እግዚኣብሔር ኣምላኽ እዩ ድፈልጠለይ ኩሉ ግዜ። እንተ ትማሊ መሪቖም ኸ ሕጂ ከዓ ንምንታይ ከምዚ ኢሎም ተይልክ ከዓ እዚኣ ናቶም እያ። ኣምላኽ መስገን ከዓ ትምረቓ ከዓ ወሲደዮ እዩ ግዜኡ ናብ ሰዓት እውን ማለት እዩ። እሺ ሄሌ፣ ምዛ ናይ ነፍሲ ሄሬናስ ክለዓል ዝቐነየ ጉዳያት ከዓ ዓንቶ እውን ባዕልኻ ኣልዒልክዮ ነርኪ። ናይ ቤቢ ሻወር ተላዒሉ ነይሩ። ነተን ቤቢ ሻወር ምስኣ ዝነበራ ሽፎን ካብቲ ገንዘብ ተላዒሉ እያ ባዕለን ከዲናተን። ከዲና እያ ቤቢ ሻወር ኣሕሊፋቶ ዝበሃል እውን ኣብ ማስ ሜድያ ማራ ተጋኒኑ ቀኒ። ነዚ መብርህ ክትብዮ። ሓታቲት እንደ ከመይ ጌርክ ትሓትኒ ከይትብለኒ እሞ ሓንቲ ሕቶ ዶ ክሓተካ ኣነ? እስኺ ብዚ ዩጋንዳ ኢኺ ጸኒሕክኒ ንዓይ ማለት እዩ። ኣብ ዩጋንዳ ሽፎን ክንደይ እዩ? 60። 60 ናይዛ ዓዲ ማለት እዩ። እዋ። ብዓቢኡ እውን ንስኺ ኣብቲ ፕሮግራም ነይርኪ ኢኺ፣ ሳባ ሓፍተይ። ትዝክርዮ ኢኺ እውን እንታይ ነይሩ ማለት እዩ። ኦሬድስ ጨርቂ እየ ኣምፂኤልክን እምበር ብገንዘብክን ኢኽን ኣስፊኽንኦ ማለት እዩ። ሕጅስ 25 እንተኾይና ንሓንቲ ጨርቂ ማለት እዩ። ሕጅስ ትሽዓተ ኣዋልድ ነይርክን። 100 ዶላር እስከ ትብፃሕ ናይ ጨርቂ ጥራይ። ኣነስ 100 ዶላር ደ ኣውፅኤስ ጨርቂ ክገዝእ ዘይክእል ደ ኮይነ ካብ ናይ ዮናስ ገንዘብ ገይረ ሽፎን ክገዝኣልክን። እንድሕር ጨርቂ ሽፎን ክገዝእ ዘይክእል ኮይነስ ብዓብዩ ዳ እቲ ህይወትናስ ምን መሓድረልና ማለት እዩ። ኣነ ግን ኮይኑ ድስማዓኒ ኣብቲ ኣተሓሳስባ ማለት ድሓን ህዝቢ ኢለኩ ክልክም ኣይክእል እንዴ ማለት ኣብቲ ናይቲ ዝበለ ሰብ ኣተሓሳስባ እዩ እቲ ፀገም ኣይኮነን። ዜሮ ዜሮ ከማን ምክንያቱ ኣባና ኣብቶም ኣርቲስት እዩ። ኣብ ዝኾነ ኢንተርቪው ክንመፅእ ከለና ኩሉ ግዜ ከመይ እዩ እዚ ሞያ ትረብሕሉ ዶ ገለ ክንበሃል እንከለና፣ የብልናን ንዕግበትና ኢልና ኢና ንሰርሕ ኢልና ኢና ንዛረብ። ሕጂ ሓሶት ኣይኮንኩን ድብለክ ዘለኹ። ምክንያቱ ብመንፅሩ ምስተን ካልኦት ሃገራት ክረአ ከሎ እወ ንሕና የብልናን ኣብ ቅድሚኦም። ብዓብዩ ከማን ምዛ ጎረቤትና ደላ ሃገር ኢትዮጵያ ክረአ ከሎ፣ ናቶም ኣርቲስት እንታይ ዓይነት ህይወት የሕልፉን ንሕና እንታይ ዓይነት ህይወት ነሕልፍን ሰማይን ምድርን እዩ። ግን ከ ኣብ ኣስመራሲ ወይ ኣብ ኤርትራስ ንወርሕስ ብ1000 ብ2000 ዝናበር ስድራ ኣሎ ሳባ ሓፍተይ። ንሕና ግን ንወርሒ 1000 2000 ኣይኮነን ኣታዊና፣ ልዕሊኡ እዩ ኣታዊና ኣፀቢቑ ማለት እዩ። ምክንያቱ ወርሓዊ ክፍሊት ኣይኮነን ዘለና፣ ብመንፅርቲ ዝሰራሕናዮ ስራሕ ኢና ንኽፈል። ስለዚ ካብቲ ካልእ ህዝቢ ንሕና ንሓይሽ መስለኒ። ነዚ ኩሉ ፈውሱ ግን እንታይ እዩ? ተመስገን ምባል እዩ። ተመስገን ኢልና እንድሕር ነቲ ዝተዋሃበና ገንዘብ ማኔጅ ጌርና ማለት ኣብቲ ዘድልየና ኣብ መዓልኡ ነውዕሎ እንድሕር ኮይናስ ብምንታይ ኢና እሞ ንሕና ካብ ሰብና ንትሕት? ኣይንትሕትን ኢና። ኣምላኽ ይመስገን ከዓ ሰሪሕና ንኣቱ ኢና ማለት እዩ። ሕጂ እዛ ናይ ሽፎን ዘረባ፣ ከምዚ ከዲናተን ገለስ ድዒ ትሽዓተ ደን ነይረን ወላ ሓንቲ ን18 ከማን ክኸድን ንኽእል እየ ብዕፅፊ ማለት እዩ። እዚስ ዓብ ዘረባ ወይ ከምዚ ደዘራርብ ገለ ኮይኑስ ኣይኮነን። ሽፎንሲ ትዝሓሰረ ነገር እዩ ሳባ ሓፍተይ። ድሕሪ ንሽፎን ክገብር ደይክእል ተኮይነስ የለኹን ማለት እዩ። ወይ ለሚነ እየ ዝበልዕ። ካብ ከምኡስ ክፈልዮ ኣይክእልን እየ ማለት እዩ ኣነ። ምናልባት ኣብ ስራሕ የለኽን ኣብዚ ሕጂ እዚ እሱ ዶ ኸውን ናብ ከምኡ ዘብሎ ዘሎ? ምክንያቱ ኡጋንዳ ከምዚ ንፈልጦ መነባብሮ ክብድ በለ እዩ። ኣብ ስራሕ ከዓ የለኽን። ሕጂ ኣብ ስራሕ ስለ ዘይትረአ ሄለንሲ ኣብ ሰዓት እዚ ኣብ ስራሕ ክትሰርሕ ኣይፀንሐትን። ምናልባት ዶ እሱ ዶ ይኸውን እቲ ህዝቢ እቲ ገንዘብ ካብኡ ኣልዒላ እያ ገዚኣቶ ክብል ዘኽኣሎስ ካብ ምንታይ ተበጊሱ ትብል እስኺ? ምክንያቱ ከምዚ ክትብልዮ ዝፀናሕክስ ሰሪሕና ካብቲ ክነብር ዝኽእል ሰብ ንሕና ንሓይሽ፣ ኣትሊስት ክራይ ገዛኻ ገለ መኽፈሊኻ ንመዓልቲ ዝትረኽበሉ ስራሕ ንሰርሕ ኣለና። ኣብ ሰዓት እዚ ግን ሄለን ኣብ ስራሕ ኣይፀንሐትን። ካበይ ኣምፅኣ እያ ከምኡ ክትገብር ኢሉ ዶ ኸውን እቲ ሰብ ዝዛረብ ይህሉ? ኦኬ፣ ፅቡቅ ኢኺ ዘለኺ። ግን ዩጋንዳ ክብገስ ክሓስብ ከለኹ ኢለኪ 2021 እዩ ነይሩ ናይ ወርሒ 12 ኢለኪ። ናይ ዮናስ ሓገዝ ግደፍዮ፣ 2022 ወርሒ 1 መወዳእታ ድመፀ ሓገዝ እዩ። ዩጋንዳ ክብገስ እንከለኹ ናብ ሓደ ደይፈልጦ ሃገር፣ ናብ ሓደ ደይፈልጦ መነባብሮ ክብገስ ከለኹ እኮ ኣነ እውን ገለ ኣሚነ እየ ድብገስ ማለት እዩ። ዝኣምኖ ነገር ስለ ዝሓዝኩ እየ ድብገስ። ኣብ ጥራይ ጎልጎል ክብገስ ኣይክእልኒ። ስራሕ ናይ ስነ ጥበብ ከዓ ትፈልጥዮ ኢኺ ኩሉ ግዜ ከምዚ ወርሓዊ ክፍሊት ዘለዎ ስራሕ ኣይኮነን። ተሰሪሕካ ትሰርሕ፣ ተደይ ሰሪሕካ ኣይትሰርሕን ኢኻ። ስለዚ ኣነ ናብዚ ዓዲ እዚ ክመፅእ ከለኹ ስነ ጥበብ ኣሚነ ኣይኮንኩን መፂአ። እንተሰሪሐ ድራማ ፅቡቅ መመላእታ እዩ ድኾነኒ ንዓይ ማለት እዩ። ተረዲእኪ? ድሕሪ ደይ ሰሪሐ ግን ኣይሰራሕኩን። መብዛሕትኡ ከዓ ኺዲ፣ ኣብ ዩጋንዳስ ትርእዮ ኢኺ ስራሕ የለን ገለ የለን። መብዛሕትኡ ሰብ ሓወላ ተፀቢዩ እዩ ዝነብር። እሞ ሄለን ከ ድሕውል ዶ ትስእን ትብሊ? ከምኡ ኢልኪ ዶ ትሓስቢ ሳቢየ? ሓራይ ሄሉ፣ ሕጂ ናብ ውልቃዊ ህይወትኪ እየ ክመፅእ። ናብዚ ዓዲ ክትመፅእ ከለኺ ነብሰ ጾር ዲኺ ነይርኪ? እወ፣ ነብሰ ጾር እየ ነይረ፣ ግን ኣይፈልጥን እየ ነይረ ኣብ ኣስመራ ከለኹ ማለት እዩ። ክገርመኪ ሲ ወደይ 6 ዓመት እዩ ገይሩ፣ ኦዝያን ወደይ። ብዙሕ ግዜስ ኣብ ኣስመራ ከለኹስ ነብሰ ጾር ዝኾንኩ ይመስለኒ ነይሩ። ከምዚ ኣብ ርእስኻ ትሓስቦ ምሽ ኣሎ፣ እቲ ምልክታት ናይ ጥንስስ ስነ ኣእምራውሲ ይስምዑኒ ኣብ ውሽጠይ። ብዙሕ ግዜ ቸክ እገብር እሞ ግን የለን ጥንሲ ገለ እዩ ነይሩ እቲ ኩነታት። ሽዑ ይመጽእ ናብዛ ዓዲ ማለት እዩ። ናብዛ ዓዲ ምስ መጻኹ ገጂፈ ስለ ዝነበርኩ ሓፊሰ ገለስ ጅም ክጅምር ገለ ይብል ነይረ ገለ። ሽዑ ከዓ ተጠራጢረስ ኣይ ከምቲ ኣመለ እዩ ዝኸውን ገለ ከዓ ኢለ ሓሲበ ገለ። ግን ደሓን ደይገብር ከቸከር ኢለ ምስ ገበርኩስ ናይ ወርሒ ጥንሲ ጸኒሕኒ ማለት እዩ። ሕጂ ኣብ ኣስመራ ከለኹስ ኣይፈልጥን እየ ነይረ። ሕጂ በዓል ቤተይ ከዓ እንታይ ይብለኒ ነይሩ እስካ ኩሉ ግዜስ ክኸይደ ዩጋንዳ ወደይ ሒዘ ገለ ክብሎ ከለኹስ ንሓደ ቆልዓ ሒዝኪ ክትኸዲ ሕማቕ ገለ እዩ ዝብለኒ ነይሩ። ክልተ ሰለስተ ቆልዑ ሒዘን እኮ እየን ዝኸዳ፣ ወይ ጠኒስኪ ትኸዲ እምበር ገለ ኢሉስ ሓንቲ ከዓ ኣላ መሓዛና ብቐረባ ንፈልጣስ ጠኒሳ መፂኣ። ግን እሳ ኣይትፈልጥን እያ ነይራ። ሕጂ ኣብነት ንዓይ ኣየምፀለይ ኩሉ ግዜ። ንምንታይ ደኣ ክርስቶስ ጠኒሳ ከይዳ ኣለኒ እሞ ኣንታ ፈሊጣ ድያ? ሕጂ እቲ ጥንስስ ባዕለይ ድየ ድጥፍጥፎ እንታ እሞ በቃ ኣይሃበንን ኣምላኽ ገለ እየ ዝብል ነይረ። እግዚኣብሔር ኣምላኽ ግን እንታይ ይሰኣኖ? ካብ ልብኻ ተጸሊኻ ሰማዕካ እዩ ኩሉ ግዜ። ኣብዚ ምስ መጻኹ ናይ ወርሒ ነብሰ ጾር ምዃነይ ፈሊጠ ማለት እዩ። ናይ ጥንሲ ግዜ ከመይ ነይሩ ሄሉ? ከቢድ ብጣዕሚ። ኣብ ዘይትፈልጦ ዓዲ ከቢድ እዩ። በቃ ጸቕጢ ኣለዎ እዛ ዓዲ። ብዙሕ ግዜ ይሓምም ነይረ፣ ብዙሕ ግዜ ሕክምና ኣመላለስ ነይረ። ከምኡ መግቢ ግርህ ኢለ ዝኾነ መግቢ ኣይበልዕን እየ። ማለትሲ በቃ ሩዝ ጥራይ መብዛሕትኡ ግዜ ዝበልዕ ነይረ። ብዙሕ እዛ ጥንስስ ብዓቢኡ ከዓ ሓሚመ ከዓ ስለ ዝነበርኩ ክብድ በለ ናይ ጥንሲ ግዜ የሕሊፈ። ኦኬ፣ ኣብዚ ብቐረባ ስራሕ ብሓንሳብ ስለ ንሰርሕ ነበርና ገለ ከዓ ብኦፕሬሽን ከም ድሓረስኪ ጽቡቅ ገይረ ፈሊጠ እየ። እቲ ኦፕሬሽን መግበሪኽስ ጠንቂ ናይቲ ሕማም ድዩ ወላስ? ኦፕሬሽን መግበሪ ምኽንያት ወላ ቀዳማይ ውላደይ ብኦፕሬሽን እየ ወሊደዮ። ናተይ ጸገም ስለ ዘለንስ ብንቡር ክወልድ ኣይክእልን እየ፣ ብኦፕሬሽን እየ ዝወልድ። እሳ እታ ሓበሬታ ኣብ ናይ ኦዝያን ወደይ ስለ ዝፈልጣ፣ እዚ ሕማመይ ገለ ዘተኣሳስርሲ ኣይነበሮን ማለት እዩ። ብኸምኣ ኸዓ ኦልሬዲ ምስቶም ሓካይም ተዘራሪብና ኸዓ ከምኡ ተወሲኑ ካልኣይ ግዜ ብኦፕሬሽን ክሓርስ ማለት እዩ። ሕራይ፣ ድሕሪ ምሕራስኪ ኸ ሕማምኪ ከመይ ኣለኺ? ተመሓይሹ ድዩ ወይስ እቲ ሕማም ኣብ ከመይ ደረጃ በፂሑ ኣሎ? ኢንፌክሽን፣ ብርቱዕ ኢንፌክሽን እዩ ዘለኒ። ድሕሪ ምሕራሰይ እውን ናይ ኦልሬዲስ ረቡዕ ሓሪሰ ቀዳም ወፅየ ካብ ሕክምናስ ንሶኒ እዩ ወይ ንሰሉስ ተመሊሰ እየ ንሕክምና ማለት እዩ። እቲ ኢንፌክሽን ኣይገደፈንን። ተመሊሰ ሕክምና ደቂሰ፣ ከምኡ ከዓ ንሰንበቱ ምስ ኣውፅኑ ከዓ፣ ከምኡ ከዓ ንሶኒ ከዓ እዚ ኦፕሬሽን ዝገበርክዎ ከዓ ነዚ እዩ ማለት እቲ ቁስልስ ክስታይ ኮይኑ ኦልሬዲ ደም እዩ ማለት እዩ። እሱ ከዓ ሓደ ካብቲ ናይ ኢንፌክሽን እዩ። ሽዑ ከዓ ብድሕሪኡ ከዓ ሕክምና ተመላሊሰ መሊሰ፣ ብዛዕባ ናይቲ ኢንፌክሽን ከዓ ተመላሊሰ። ሕጂ እቲ ሕማምሲ ኣይገደፈንን ወላ ምስ ሓረስኩ። ሕጂ ኣብ ከመይ ደረጃ ኢኺ ዘለኺ ሄሉ ጥዕናኺ? ሕጂ ከዓ ብድሕሪቲ ናይ ውላደይ ሓዘን ሞት ምስ ኣጋጠመ ገለ ከዓ ምፅእ ኢላ እዚኣ እግረይ እዚኣ እዛ ፀጋመይቲ ሒዛትኒ ማለት እዩ። እዚኣ እግረይ እዚኣ ምስ ሓዘትኒ ንሕክምና ምስ ከድኩ ከዓ ብላድ ክሎቲንግ ጌርኪ ኢሎምኒ፣ ናይ ምርጋእ ደም ማለት እዩ። እቲ ቬናት ናይዛ ፀጋመይቲ እግረይ ተዓፅዩ እዩ ዘሎ፣ ሕበጥ ኣለዋ እዛ እግረይ። ንሓሙሽተ ወርሒ ዝኸይድ መድሃኒት ተኣዚዙለይ ኣሎ። መድሃኒት እየ ዝወስድ ዘለኹ ሕጂ። ምሕረት የውርደልኪ በዚ ኣጋጣሚ እዚ ሄሉየ። ኣሜን። ድሕሪኡ ኣይጸናሕክን ሄሉየ፣ ህፃን ተጎዲኡኪ። ሓሚሙ ድዩ ወላስ ሃንደበት ነይሩ? ከመይ ነይሩ? ቁስለይ ተፈቲሑኒ ምሽ ኢለኪ። መጀመርያ ምስ ሓከሙለይ ብድሕሪኡ እንዳኸድኩ እየ ደሕፅቦ ነይረ ነቲ ቁስሊ ማለት እዩ። ሽዑ ክታበት ተኸቲቡሲ ሓሙስ መዓልቲ እያ ነይራ። ረቡዕ ተኸቲቡስ ንሓሙስሲ ክስታይ ኮይኑ ከምዚ ትንፋሱ ቁሩብ ቀይሩ ገለመለ ማለት እዩ። ሕጂ እንታይ ናይ ክታበት እዩ ኢልካ ኢኻ ትሓስብ፣ ሃንደበት እዩ ከዓ ዝኸውን ዘሎ። ኣነ ግን እዚ ቁስለይ ክሕከም ስለ ዝነበረኒ ንሕክምና ከይደ ማለት እዩ። ሕጂ ወደይ ከዓ ሒዘዮ ከይደ። ሕጂ ሒዘዮ ምስ ከድኩ ኖርማል እዩ። እዚ ቆልዓስ ናይቲ ክታበት ይመስለኒ ሲ ትንፋሱ ሎምስ ቁሩብ ይቕይር ኣሎ ብዘን ሰዓታት እዚአን ሲ ቁሩብ ዶ ይቕልጥፈኒ ኣሎ ገለ ኢለዮም ነቶም ኢስት ኣፍሪቃ ዝበሃሉ ሕክምና ናይ ኤርትራውያን ሓበሻ ሶም እዮም ድከታተሉ ነይሮም። ክብሪ ሃቦም ማለት እዩ ክሳብ ሕጂ። ረእይዎ ገለ ኢለስ ናብ ናይ ቁስለይ ማለት እዩ። ሕጂ ምስ ረእይዎ ዕንድ ዕንድ ኢሎም ማሲ ከምዚ ዝኾነ መልስስ ክምልሱለይ ኣይከኣሉን ገለ። ሕጂ ኣነ ኸዓ ከምዚ ክስታይ ኮይነ ማለት ሲ ሰንቢደ እንታይ እዮም ኮይኖም ገለ ኢለ ገለ። ሕጂ ተረኣናዮ ግን ቆልዓ ብነብሱ ፃዕዳ እዩ ተወሊዱ እቲ ቆልዓ ሓቂ ትሓይሽ ግን ናብዚ ናይ መንደቕ ሕብሪ ምሻ ኣለዎ ማራ ፅዕዱ ዝበለ ሕብሪ እንዳቐየረ ከይዱ ሕብሩ። እግሩ ኸዓስ እንዳበረደ ገለ ከይዱ። ሹስ በቃ ሪፈር ሪፈር ገለ ኢሎም ሲ ተጓዮም ሲ ወረቐት ክፅሕፉ ማለት እዩ። ሽዑ ማራ ሰንቢደ በቃ ንዕቲ ሓከሚ ኖ ኣይሕከምኒ ሪፈር እንዳበልኩም ቆልዓ ከመይ ገይረ ክሕከም ገለ ኢለ ሪፈር ኢሎሞ ማለት እዩ ነቲ ቆልዓ። ናብኡ ሒዝናዮ ከይድና። ናብኡ ሒዝናዮ ምስ ከድና ሽዑ በቃ ኢንፌክሽን ኣለዎ ገለ ኢሎምኒ። እዋ እዚ ቆልዓስ ጥዑይ እዩ ነይሩ፣ ከመይ ገይሩ እዩ ኢንፌክሽን ሃንደበት ማስ ጥዑይ እዩ ተወሊዱ። ዝኾነ ምልክታት ከዓ ይረኣናሉን። ከመይ ጌርኩም ሃንደበት ኢንፌክሽን ትብሉ ገለ ምስ በልናዮም ሽዑ ንዓይ ሓይቶም ነቶም ሓካይም ኢንፌክሽን ኣለኪ ድዩ ስኺ ወይ ነይርኪ ድዩ ብጥንስኺ ገለ ኢሎምኒ። እወ ገለ ኢለዮም። እሞ እቲ ዝዓበየ ምኽንያት ስኺ ለኪምክዮ ክትኮኒ ትኽእሊ ኢኺ። ኦልሬዲ ሾክ ድኾነ ህፃን እዩ ክምፅእክልና ኢሎምኒ። ማሲ ኣይ ምውት ኣይ ስሩር እዩ መፂኡ እዚ ህፃን። ዝከኣለና ክንገብር ኢና ኢሎምኒ። ድሕር ናይ ኣምላኽ ጉዳይ እዩ ገለ ኢሎምኒ። በቃ ኣይፀንሐን ሽዑ ድሕሪ ሰዓታት ዓሪፉ ሽዑ ማለት እዩ። ሃንደበት እዩ ነይሩ። ኣጆኺ የለ። ግን ንምንታይ እዩ ኢንፌክሽን ኣለዎ ስለ ዝወሰድክዮ? ቅድሚ ሕጂ ክውለድ ከሎስ ዝኾነ ነገር መርመራ ተገይሩ እዩ ንገዝኡ ድስደድ? ኣይፈለጥዎን ድዮም ፀኒሖም እቲ ሕማም ወይ ከመይ ሃንደበት ኩሉ ነገር ሃንደበት ኮይኑ? ጥዑይ እዩ ተወሊዱ ሳቢ ሓፍተይ። ድሕሪ ሓሚሙ ነይሩ ወላ ግድፍዮሞ ናይቶም ሓካይም ወላ ኣነ ክልተ ሰሙን ሙሉእ ክሓቕፎ ከለኹ ቆልዓስ ገለ ነገር ሲ ክርዳእኒ እዩ። ወላ ኣብ ትንፋሱ ምቕያር ድዩ ገለ። ሽዑ ግን ኩሉ ኩሉ ሃንደበት እዩ ነይሩ። ከምዚ ምሻሎ በቃ ሃንደበት እዩ ትንፋሱ ቀይሩ። ሕጂ ከምዚ ኦልሬዲ ዘይፈለጥዎ ገለ ገለ ኣይኮነን። በቃ ምሽ ከምዚ ደይናትካ ኣይናትካን እዩ። ኣብ ሰዓታት ሕሰብዮ እንዶ ኩሉ ሞ ግደፍዮ ክሕከም ኢለ ኸይደ ኣነ ንውልቀይ ንነብሰይ ቁስለይ ክሕፅብ ኢለ ኸይደ እንድሕር ውላደይ ማስ ውላደይ እዩ ሓሚሙ ፀኒሑ። በንጻሩስ እንድዒ ኣምላኽ ደልይዎ በቃ ኣይናተይን። ማስ ዘይናትካስ እንታይ ትብሎ? ወላ ሓንቲ ትብሎን ኢኻ ኣይናተይን። ደጊመ ሄሌ ብሽምን ብሽም ኣብዚ መደብ ዝከታተል ዘሎ ፅንዓት ሃብኪ። ኣሜን ሳቢ ሓፍተይ። ኣብ ፌስቡክ ኩልና ከም ዝረኣናዮስ ኣብ ውሽጢ ክልተ ሰሙን ኢኺ ሓዘነይ ዓፅየ ኣለኹ ኢልኪ መደብ ሓዘንኪ ዓፂኺ። መብዛሕትኡ ሰብ ኣይፈለጠን። ንምንታይ እዩ ሓዘንኪ ከይፈለጠስ ሓዘነይ ዓፅየ ኣለኹ ኢልኪ ዓፂኽዮ? እንታይ ነይሩ እቲ መልእኽቲ? ቆልዓ ምስ ተወለደ ኣብ ክልተ ሰሙን እዩ ዓሪፉ። ማለት ከምቲ ዝረኣኽዮ ጉንበት ስለ ዝተወለደ ገለ ብዙሕ ከም ዝሓረስኩ ዝተዋዕውዐ እዩ ነይሩ። ባዕለይ ፖስት ኢለ ብዙሓት ፈተውተይ እውን ፖስት ኢሎም እዮም ገለ። ሽዑ ኣብ ክልተ ሰሙን ምስ ዓረፈ እቲ ቆልዓ ስቲል እቲ ሰብ እንኳዕ ኣደይ ማርያም ማሕረትኪ እዩ ዝብል ነይሩ። ኣይፈለጠን ነይሩ ናይቲ ህፃን ማለት እዩ። ሕጂ ደገ ክወፅእ ገለ ኣይደለናዮን ነርና እቲ ሓበሬታ ምሽ። እቲ ብዩጋንዳ ዘሎ ሰብ ጥራይ እዩ ፈሊጡ ነይሩ እቲ ቆልዓ ምማቱ ማለት እዩ። ካብታ እሱ ዝመተላ ድሕሪ ክልተ ሰሙን ግን እንተፀብፂብክየን ጥምቀት እያ ተቐርብ ደላ ሽዑ። ሕጂ ብዙሕ ሰብ ከዓ ሓቂ ትሓይሽ ከምዚ ህዝቢ ኤርትራ ሙሉእ ኣብታ ክብርቲ በዓል ናፅነትና ስለ ዝወለድኩ ኩሉ ሰብ ተሓጒሱ ኪኖ ተሓጎሶም ምግላፅ ከማንሲ ሽሙ ይመርፁሉ ነይሮም ንውላደይ። ኣብዛ ክብርቲ በዓል ስለ ዝተወለደት ሲ ከም ዝበልዮ ከም ዝበልዮ ገለ እዩ ድብል ነይሩ ብዙሕ ሰብ ማለት እዩ። ዋላ ኣብ ኮመንት እንድሕር ርኢኽዮ። ጥምቀተይ ምስ ቀረበ ግን ኩሉ ሰብ ሽዑ ጥምቀት ቀሪቡ ይሄሉ እንታይ ክትብልዮ ክሱ ቆልዓ መን ኢልክዮ ደደው ኢሎም ጎቢዙ ዶ ኣርኢና ገለ መፂ ሽዑ ሳባ ሓፍተይ። ሕጂ ክስታይ ኮይኑ ይበዝሓካ ሓደ ንክልተ ሰብ ከምዚ እንደ ኮይነ ገለ ትብል ደጋጊሙ ሰብ ገለ ብፍላይ ገለ ሰብ ገለ ኣሎ ድውል ኣቢሉስ ኣሰይ ጽቡቕ ቆልዓ ኣርእና፣ ቀይሕ ዕምባባ ምስ ገለ ብለካ። ሕጂ ክሳይ ትኸውን፣ ንድሕሪት ኢኻ ትምለስ ንስኻ፣ ኣይትገድፎን ኢኻ እቲ ዝሓለፍካዮ። ሽዑ ምስ በዝሐ በቃ ክፈልጥ ኣለዎ ሰብ፣ ዜሩ ዜሩ ክፈልጥ እዩ ሰብ። ግን ኩሉ ሰብ ክሳብ ዝፈልጥ ደደው ኢሉ ክሓተካ ከሎ፣ ኣነ ቀልጢፉ ቁስለይ ኣይክሓውን እዩ፣ ቀልጢፈ ህይወተይ ክመርሕ ኣይክእልን እየ። 10 ግዜ ሰብ መምስ ዘከሮ ንድሕሪት ክምለስ ስለ ዝኾንኩ፣ ሓዘነይ ዓጽየ ኣለኹ ምስ በልኩ፣ ሽዑ ኩሉ ሰብ ሰንቢዱ። እዋእ፣ ከመይ ኢልካ ሓዘነይ ዓጽየ ትብል? እንታይ ተረኺቡ ድዩ? ዝብል ዘረባ መጺኡ። ሽዑ ኩሉ ሰብ ቆልዓ ከም ዝተጎድኣኒ ፈሊጡ ማለት እዩ። ኣብቲ ፖስት ዝበልክዮ ስእሊ እውን ብባንዴራ ተሓቒፉ ከሎ፣ ባንዴራ ጌርኪ ኢኺ ስእሊ ፖስት ኢልክዮ። ገለ ገለ ሰባት ነዚ ዘይወሓጠሎም ሰባት ኣለዉ። ንምንታይ ብባንዴራ ከምዚ ሪኣ ክስእኖ ዘኽኣሎ ነገር ንደገ ኣውፂኣ ባንዴራ ጌራ ሓቒፋቶ? ብዙሕ ኣድላይ ኣይመሰልን። ሰብ ብዙሕ ብዙሕ ነናቱ ዘረባ ተዛሪቡ እዩ። ገለ መብርሂ ክትብዮ ትደሊ ተኾንኪ? ውላደይ ኣብታ ክብርቲ ዕለት 24 ጉንበት እዩ ተወሊዱ። 24 ጉንበት ማለት ከኣ ህዝቢ ኤርትራ ካብ መግዛእቲ ናጻ ዝወጸላ ዕለት እያ። ኣብታ ክብርቲ ዕለት ስለ ዝተወለደ ከኣ ብባንዴራ ኣይኮንኩን ተቐቢለዮ ኣነ፣ ኦፍ ኮርስ። ማለት፣ ከምቲ ኩለን ኣዴታትና ዝቕበልኦ ብነጸላ ብሽጎማኒ እየ ተቐቢለዮ ኣነ ውላደይ። ግን ኣብታ ክብርቲ ዕለት ስለ ዝተወለደ ባንዴራ ኤርትራ ጌርና ተሳኢልና ማለት እዩ። ባንዴራ ምግባረይ ምስ ሞት ውላደይ ዘተኣሳስርዎ ኣለዉ። ዘየድሊ ኣተሓሳስባ ዝጽሕፉ ወይ ዘየድሊ ነገራት ድብሉ ወይ ድማ ባንዴራ ካብ ገበርኩሉስ እንቋዕ ጋሕ በለ ዝብል ነገራት እውን ትሰምዕ ኢኻ ኦሬዲ ማለት እዩ። እዛ ባንዴራ እዚኣ ግን ናተይ ባንዴራ እያ፣ ናይ ዓደይ እያ፣ ናይ ሃገረይ እያ። ክብረይ መንነተይ ክሳብ ዝኾነት ባንዴራይ ግድን እየ ክገብር። ባንዴራ መን ዳሞ ክገብር? ኤርትራዊት ክሳብ ዝኾንኩ ኣነ ባንዴራ እየ ዝገብር። እቲ ወሊደዮ ዘለኹ ቆልዓኸ ወዲ መን እዩ? ወደይ ክሳብ ዝኾነ ኤርትራዊ እዩ። ኤርትራዊ ስለ ዝኾነ ኸኣ፣ ክሳብ ዝኾነ ኸኣ ባንዴሩ እያ ማለት እዩ። ሕጂ ባንዴራይ ምግባረይ ንውላደይ ፈሪደዮ ኢለ ይሓስብኒ። ኢቭን ውላደይ ምሽ ከምዚ ባንዴርኡ ፈሊጡ ክዓቢ እየ ዝደሊ። ተረዲእኪ ባህላይ? ሕጂ ብሓፈሻ ማለት እየ፣ እዚ ህፃን እዚ ክፈልጠሉን ዘይክፈልጠሉን ሰዓት ኣይኮነን። ኦፍ ኮርስ ግን ባንዴራና እያ። መለለይትና ክሳብ ዝኾነትሲ ናይ መን ባንዴራ ዳሞ ክገብር ሳባ ሓፍተይ? ናተይ ናይ ዓደይ ባንዴራ እየ ድገብር። ባንዴራ ምግባረይ እውን ኣየጣዕሰንን እዩ። ሃገረይ እያ፣ ክብረተይ እያ፣ መንነተይ እያ። ኪኖኣ ድፈልጦ ሃገር ከኣ ክሳብ ዘይብለይ ናይ ሃገረይ ባንዴራ ጥራይ እየ ድገብር። ከምዚ ኣዴኺ ትገድፍያ ዲኺ ሳባ? ኣይትገድፍያን ኢኺ። ኣዴኺ ኣዴኺ እያ። ወላዲትኪ እያ። ስለዚ ሃገረይ ከኣ ኣብ ቦታ ናይ ወላዲተይ የእትየ እየ ዝሪኣ። ባንዴራይ ከኣ መለለይተይ እያ። መን እየ ኣነ? ካበየናይ ሃገር እየ? መለለይተይ ክሳብ ዝኾነት ባንዴራይ ክገብር እየ። ንብድሕሪ ሕጂ እውን ማለት እዩ። ክብረተይ እያ፣ መንነተይ እያ። ኦኬ። ቂር ዝበሎ ሰብ ክህሉ ይኽእል እዩ። ከምዚ መብርሂ ዘይደለየ፣ ዘይረኸበ ሰብ እውን ክኾን ይኽእል። ንምንታይ? ህፃን ተወሊድካ ፃዕዳ ጨርቂ ጌርካ ከም ባህልና ትቕበሎ። ባንዴራ ጌርካ ስእሊ ክሳይ ምባሉ፣ ከም ዓቢ መልእኽቲ ክኸውን ይኽእል እዩ። ደስ ዘይበሎ ሰብ ከኣ ኣሎ። እዛ መብርሂ ሰሚዑ ከኣ ንምንታይ ዕላማ ኢኺ እስኺ ብባንዴራ ኣኽቢብኪ ስኢልኪ ፖስት ኢልክዮ፣ በሪህሉ ክኸውን ተስፋ እገብር። ኣብ ኡጋንዳ ከም ዝሰማዕናዮ ብዓቢኡ እውን ኣነ ምሳኺ ኣለኹ ማለት ክብለክስ ኣብ ኡጋንዳ ኣለኹ። ኣብ ከባቢ። ያ፣ ኣብ ከባቢኺ ምሳኺ ኣለኹ። ሓንቲ ኣደ ውላዳ ሞይትዋ ቀልጢፋ ክትቅበሎ ዘሎ ተኽእሎታት ከቢድ እዩ ብጣዕሚ። ሄሉ ግን ከምዚ ቀልጢፍኪ ኢኺ ተቐቢልክዮ፣ ተሪርኪ። ከመይ እዩ ኣኽኢልኪ ነዚ ውላድኪ ርኢኺ ዝሰኣንክዮ ቆልዓ ምሽ ሓቦ ጌርኪ ክኢልክዮ ገለ ከምዚ ኢልኪ ትርር ምባልክሲ ቀልጢፍኪ ዘትረረኪ ጉዳይስ እንታይ እዩ? እንታይ እስከ ሳባ ሓፍተይ፣ መጀመርታ ክብርን ምስጋናን ንእግዚኣብሔር ኣምላኽ ማለት እዩ። ኣምላኽ ኩሉ ግዜ ዘይትኽእሎ ይህበካን እዩ፣ ብትኽእሎ ገይሩ እዩ ዝፍትነካ ማለት እዩ። ኣብ ርእሲኡ ድማ ኣብ ከባቢኻ ዘለዉ ሰባት ከኣ ወሰንቲ እዮም። ኣብ ከባቢየይ ከኣ ኣምላኽ መስገን እየ ክብለኪ ዝኽእል። ማስ ካባኺ ጀሚርካ ማለት እዩ። መሳርሕተይ፣ በቃ የሕዋተይ እዮም። ብሓጺሩስ ከምዚ ኩሉ ሰብ ኣብ ጎነይ ኮይኑ እዩ። ኣነ ንኸይጭነቕ፣ ኣነ ንድሕሪት ንኸይምለስ፣ ኣነ ንኸይሓስብ ኩሉ ሰብ በብዓቕሙ ጽዒሩ እዩ ማለት እዩ። ከምዚ ኩሉ ሰብሲ ሓጊዝኒ እዩ። እቲ መጀመርታ ከምዚ እንታይ ይብለካ መሲልኪ ሰብ ከጸናንዓካ ከሎ፣ ቆልዓ ዳ ይሙት፣ ንስኺ እንቋዕ ደሓን ኮንኪ ተምጽዮ። ቆልዓ ይሙት እንታይ ጸገም ኣለዎ? ገለ ይብለካ ሰብ። መጀመርታ ማራ እያ ከባድ ነይራ እዛ ዘረባ እዚኣ። ኢቭን ብጣዕሚ ይሓርቕ ነይረ። ንምንታይ ኣብ ውሽጠይ ኣትዮም ስለ ዘይፈተንዎ ድዮም ከመይ ገይሮም ቆልዓ ይሙት ትብሉ? ሕሰብዮ፣ 8 9 ወርሒ ሙሉእ ዝተጸበኻዮ ቆልዓ፣ ንሱ ጥራይ ኣይኮነን፣ ድሕሪ 6 ዓመት ዝወለድክዎ ቆልዓ፣ ኢቭን ባህጊ ናይ ቆልዓ ኣለኒ፣ ቆልዓ ይፈቱ እየ ኣነ። ሓደ እዩ ወደይ፣ ዋላ ወደይ ከይተረፈስ ቆልዓ ባ ምጽለይ መጻወቲ ገለ እዩ ዝብል ኦዝያን ወደይ። ሕጂ ከቢድ እዩ ነይሩ፣ ብጣዕሚ ብጣዕሚ እዩ ከቢድ ነይሩ። ሓደ መዓልቲ ግን ኮፍ ኢልና ከለናስ፣ ኣነ ኣብ መደቀሲ ነይረ፣ ማማ ኣብ ሳሎን ነይራስ፣ ኦዝያን ወደይ ስኢናዮ። ሕጂ መጀመርታ ምስ መጻኹ ካብ ሕክምና ከዓ ኣበይ ገዲፍክዮ መጺኽቲ ቤቢ ገለ እዩ ዝብል ነይሩ። ማራ እዩ ተሓጒሱ ቆልዓ ምውላዱስ፣ ኢቭን ጥንስቲ ከለኹስ መዓዝ ዲኺ ክትወልድዮ እዩ ዝብል ነይሩ ኩሉ ግዜ። ሕጂ ኣበይ ገዲፍክንኦ መጺኽን ገለ ብለና፣ ሕክምና ኢኽን ገዲፍክንኦ ገለ ይብል 10 ግዜ። ሕጂ ኣነ ምስ በዝሐ እቲ ዘረባ ኣምላኽ ወሲድዎ ኢለዮ። ኣይምለስኒ ኦዝያን ወደይ፣ በቃ ኣምላኽ ወሲድዎ እዩ ዝቆልዓ ገለ ኢለዮ። ሕጂ ኮፍ ኢልና ከለና፣ ኣነ መደቀሲ ነይረ፣ ማማ ኣብ ሳሎን ነይራስ፣ ዋይ እዚ ቆልዓ ዳበይ ጠፊኡ ገለ ንብል ማለት እዩ። ወፂኣ ንደገ ምስ ረኣየቶ በዚ ፀግዒ ናይ ገዛናስ ክበኪ ፀኒሕዋ ሽዑ። ኣምፂኣቶስ እንታይ ደኣ ኮንካ ኦዝያን ወደይ ገለ ብሎ ማለት እዩ። ኣይተፀበኹን ወላ ኣነ። ይፅሊ ኣለኹ ንኣምላኽ ኢልኒ ሽዑ። እዋ እንተኾንካ ማሲ እንታይ እንዳበልካ ትፅሊ ኣለኻ ገለ ኢለዮ። ምሽ ንሓወይ ኣምላኽ ወሲድዎ ኢለኒ። እወ ተበልክዎስ፣ እሞ ኣነ ኸዓ ንኣምላኽ ውሰደኒ እብሎ ኣለኹ፣ ናብ ሓወይ ክኸይድ ደለ ኢለ ገለ ኢለኒ ሽዑ። ከባድ ዘረባ እያ ነይራ። ከምዚ በቃ ኣብታ ሰዓት እቲኣስ ካልኣይ ውላደይ ካ ድሳእንኮ ኮይኑ ተሰሚዐኒ። እዚ ሕጂ እንታይ ደምፅኦ እዩ? ነዚ ዝመፀ ሰብ ክትበኪ፣ 10 ግዜ ብኡ ምሕሳብ፣ ኣክንዲ ተመስገን ትብል በቲ ዘለካ፣ እቲ ዝኸደ ክሳብ ዘይትመልሶስ ብሓፂሩ በቃ ከምዚ ምሻ ኣሎ። ምስ ብኽያት ምውዓል ምስ ኮነ፣ 10 ግዜ ምምራር ምስ መፀስ፣ ወደይ ከምኡ ምስ በለንስ በቃ ሽዑ ከምዚ ምሻ ኣሎ። ኣዴታትና እንታይ እንድብላ፣ መዓንጣይ ሸጥ ኣቢለ ደ እንድብላ። በቃ ሽዑ ከይፈተኻ ኢኻ ክትስሓቅ ትጅምር። ሽዑ ኩሉ ነገር ገዲፍካስ ንቕድሚት ትሓስብ፣ ክገድፎ ኣለኒ ትብል። ንመን ክብል? ነቲ ዘሎ ውላደይ። እሱ ቆልዓ እኮ ክንድኡ ተሰሚዕዎስ ሕሰብዮ። ከቢድ ነገር እዩ። ንዕኡ ከዓ ኣነ እየ ተስፍኡ፣ ኣነ እየ ተስፋ ዝኾኖ። ክህልወሉ ከዓ ኣለኒ ንዕኡ ክብል። ገዲፈዮ ሽዑ በቃ። ፅቡቅ ኣለኺ ሄልየ፣ ሶሪ። ከቢድ እዩ ብጣዕሚ። ግን እስኺ ከምዚ ኢልካ ሓቦ ምግባርኩ ንዕኡ ተስፋ እዩ። ምክንያቱ እስኺ ህይወት ክተትስእኒ ወድኺ ኣበን ምስ ተረፈ ዝመፀ ቆልዓ ከዓ ናይ ኣምላኽ እዩ። ኣምላኽ እዩ ወሲድዎ። ናትካ ተደልዋ ኣይናትካን እዩ። ደጊመ ደጋጊመ ሕጂ እውን ፅንዓት ሃብኪ ከምዚ ክኢልክዮ ዘለኺ እውን ነዚ ተሪፉ ዘሎ ወድኺ ክትብሊ ከምዛ ዝበልክያ መዓንጣኺ ሸጥ ኣቢልኪ ኣብ ስራሕ ተመሊስኪ ምሳና ከም ቀደም ክትስሕቂ ናይ ኩላትና ትምኒትና እዩ። ቴንክስ ሓፍተይ። ሶሪ ምስ ኣልግባ ኣቢለ ሄልየ። ኣብ ሚስ ሜዳ ክበሃል ዝቐነየ ከዓ ብሞት ውላዳ ተቐፂዑ እዩ ዝብል ተዘሪቡ። ከባድ ዘረባ እያ። ሄለን ኣብ ሰዓት እዚ እቲ ህፃን ምሟቱ ተቐፂዓ እያ ክትበሃል እታ ዘረባ እውን ከባድ እያ። ኣብቲ ሽዑ ግዜ እሳ ዘረባ ዝሰማዕክላስ እንታይ ተሰሚዐኪ? ከቢድ እዩ ብጣዕሚ። ኩላትና ከም ንፈልጦ እግዚኣብሔር ኩሉ ግዜ ንዝፈትዎ እዩ ዝፍትኖ። ብሞት ውላደይ ከዓ ክቐፅዓኒ ኣይክእልን እዩ። ብዝኾነ ከምዚ ሰባት ኮይና ክንጉህ ስለ ዘለና ወይ ወላዲት ስለ ዝኾንኩ ክስማዓኒ ስለ ዘለዎ፣ ምሽ ሃረር ኢልካ ተፀበኻዮ ውላድ ክትስእኖ ከለኻ ከቢድ ስለ ዝኾነ ኢኻ ትጉሂ ሳባ ሓፍተይ። እምበር ውላደይሲ ናይ 2 ሰሙን እዩ። ኣብቲ ኣይበፅሐ፣ ኣብቲ ኣይበፅሐ። ብዓቢኡ ኸ ናብቲ ናይ ዘለኣለም ኣቦኡ ጌና ምሽ ኣብ ፅቡቕን ሕማቕን እንደይፈልጠሉ ዕድመ ከይበፅሐ እዩ ናብ እግዚኣብሔር ኣምላኹ ከይዱ ማለት እዩ። ሕጂ እዚ መቕፃዕቲ ኣይኮነን። ብዓቢኡ ሳባ ሓፍተይ ንርኢ ኣለና ኣብዚ ማስ ሜድያ። ቆልዑ ሓሚሞምና፣ ቆልዑ ከምዚ ኮይኖምና፣ ኣብ ካልእ ከይከድና ፊዮር ጁዘፐ እዛ ዓባይ ኣርቲስት ኣብ ሓፂር ግዜ ኣብዚ ለንቀነሲ 2 ዓመትን ገለን ብሕማም ተሳቀየ ቆልዓ እዩ ዓሪፍዋ ማለት እዩ። ኩሉ ግዜ ክፉእ ካይትስላዕ ካብኡ ዝኸፍእ ከይመፀካ ዝበሃል ኣሎ። እዚ ቆልዓ ስሲ ናይ ሳምቡእ ኢንፌክሽን እዩ ፀኒሕዎ ኢሎምኒ። ሳባ ሓፍተይ እታ ሰዓታት ዝተቆንዘዋ ኣብታ ሕክምና ተሰማዕኒ ስምዒት ባዕለይ እየ ዝፈልጦ። ከምዚ ብልብኻ ኣነ ሓሊፈልካ ከምኡ ኢኻ ትብሎ። ውላድ ካብ ቅድሚኻ ክሳቐ ቀሊል ኣይኮነን ሳባ ሓፍተይ። ሕጂ ብመንፅኡ ከባቢኻ ክትርኢ ኣለካ ኩሉ ግዜ። ኣነ ሰዓታት ናይ ውላደይ ቃንዛ እንድሕር ከቢድንስ እዘን ዓመታት ምስ ሕማሞም፣ ወላ ኣብዚ ቀረባ ግዜ ዝወዲ 9 ዓመት ድረኣናዮ፣ 9 ዓመት ሙሉእ ውላድካ ለሚሱ ገለ ኮይኑ ክትሪኦ ከለኻ ብጣዕሚ እዩ ከቢድ ሳባ ሓፍተይ። ሕጂ ከምኡ እንተትኸውን ከ መቕፃዕቲ ይኮነን ሕጂ ዝናተይ ማለት እዩ። ከምኡ እንተትኸውን ከ ብዓብዪ ውላደይ ኣብ ቅድሚ ዓይነይ ብሕማምን ገለን እንተትሳቐ ነይሩ ኸ እንታይ ምገበርኩ? ኣበይ ምኣተኹ ሳባ ሓፍተይ? ሕጂ ውላደይ ከዓ ሓሪዎ እግዚኣብሔር ኣምላኽ ኣብቲ ናብትን ከይበፅሐ ሕማቕን ፅቡቕን ከይረኣየ እዩ ወሲድዎ። እንተዚ ብውላዳ ተቐፂዓ ገለገለ ዝብል ዘረባ እግዚኣብሔር ኣምላኽ ብውላደይ ኣይቀፅዓንን እዩ። ስለዚ ሓርዮ ጥራይ ንውላደይ ወሲድዎ። ኣብ ርእሲኡ ድማ ወላ ነቲ ከምኡ ኢሉ ዝዛረብ ሰብ ከማን ኣነ ከምኡ ስለ ዝበለ ጥራይ ብውላድካ ርኽቦ ኣይብልኒ። ኣነ ውላድካ ምስኣን ማዕረ ክንደይ ከቢድ ምዃኑ ፈቲነዮ እየ። ከቢድ እዩ ብጣዕሚ፣ ቀሊል ነገር ኣይኮነን ውላድካ ክትስእን ከለኻ። ስለዚ ነቲ ዝበለ ሰብ ከማን እግዚኣብሔር ኣምላኽ ይቕረ ይበለሉ፣ እግዚኣብሔር ኣምላኽ ምሕረቱ የውርደሉ። ኣነ ከምዚ ተባሂለ እዩ ወይ ኣነ ውላደይ ስኢነ እየ እሞ ውላድካ ሰኣነ ኣይብልኒ። ኣነ ጌጋ እዩ ኣይበሃልኒ። በቃ ኣብ ነብስኻ ክወርድ ዘይትደልዮ ኣብ ካልእ ሰብ እውን ክወርድ የብሉን። ሰብ ክሳብ ዝኾንና ከምዚ ክንሓስብ ክንክእል ኣለና። ብሞት እንቋዓሰይ ብገለ እንቋዓሰይ ገለ ግን ኣይበሃልኒ። ስለዚ ኣነ ፈራዲት ኣይኮንኩን። ከምቲ ብገለገለ ሰባት ዝፈረዱኒ ንዓይ እንቋዓሰይ ኮንኪ ኢሎም ፍርዲ እዩ እኮ እዚ ተፈሪደ ማለት እዩ። ከምቲ ሰብ ዝፈረደኒ ኣነ ይፈርዶን እየ ንሰብ። ኣምላኽ ይቕረ ይበለሎም። እግዚኣብሔር ኣምላኽ ምሕረቱ የውርደሎም። በቃ። ብፍሉይ ዝኾነ ነገር ተሰሚዓትኒ እያ። ከምዚ ኣብ ህይወተይስ ክመልሳ ዘይክእል ነገር እያ። ሰብ ዝኾነ ዝበለ ይኹን ድረኣኽዮ ብፍሉይ ተሰሚዓትኒ ዝበልክያ ነገር ተሎኸ? እዚ ማስ ሜድያ ክውረ ዝቐነየስ ሕጂ እዩ ለንቀነ። ቅድሚ ሰሙን ማለት እዩ። ቅድሚ ሰሙን እየ ተጠሚቐ ሳባ ሓፍተይ። ቅድሚ ሰሙን እየ ተነፂገ ቤተክርስትያን ከይደ። ክኸይድ ኣይደለኹን ነይረ ቤተክርስትያን። ግን ክሳብ ተዋህዶ ድኾንኩ ግድን እየ ክኸይድ ኣለኒ። ባህልና እምነትና ክሳብ ዝኾነ ግድን እየ ክኸይድ ኣለኒ፣ ግድን ክንፀግ ኣለኒ። ምክንያቱ ከይተነፀግኩ ምስ ዝኾነ ሰብ ክሕወስ ከዓ ስለ ዘይክእል፣ ሓራስ ስለ ዝኾነ ስመይ ማለት እዩ። ኣብቲ ቤተክርስትያን ኩሉ ሰብ ምስ ደቁ እዩ መፂኡ፣ እቲ ድጥማቕ ዝነበረ። ከቢድ እዩ ማራ። ድሕሪት እየ ኮፍ ኢለ በይነይ። ወላ እታ ክንፀግ ንቕድሚት ቅረቢ ምስ በሉኒ ከይፈተኻ ትመፅእ ምሻሎ፣ ከይፈተኹ እየ መፅእ። ወላ ምስ ተነፀግኩ ከማን ብድሕሪኡ ኣይወዳእኽዎን እቲ መደብ፣ ወፂአ እየ ከይደ። ምክንያቱ ውሽጠይ ወላ ሓንቲ ክፃወር ኣይከኣልኩን፣ ስምዒተይ ክፃወር በቃ ኩሉ ነገር ኣይከኣልኩን። ኣብቲ ዘረባ ብፍሉይ ዝሰማዕኽዋ ሕጂ እኮ እያ ክትጥመቕ ነይርዋ፣ ግን እግዚኣብሔር ኣምላኽ ቀፂዕዋ። እዋ ሽዑ እየ ክጥመቕ ነይሩኒ። ኣምላኽ ተደይወስዶ ውላደይ ምተጠመቕኩ ነይረ። ኣይፈቐዶን ግን ኣምላኽ ኣይሃበንን ቆልዓ። ብፍሉይ ተሰምዐትኒ ዘረባ እዚኣ እያ። እሞ ከዓ ሽዑ ኣብቲ ጥምቀተይ መዓልቲ ኣብቲ ከባቢኡ ኮይኑ ማለት ሲ እቲ ኣብ ውሽጠይ ዘሎ ስምዒት እንዳተሰማዓኒ ካልእ ካልእ ሲ ሕጂ እያ እኮ ክትጥመቕ ነይርዋ ዝብል ዘረባ ምስ ሰማዕኹ ብጣዕሚ ተሰሚዕኒ። ነዚ ኩሉ ነገራት ረሲዐዮ ገዲፈዮ ክብል ዝፀናሕኩ ኩሉ ከም ብሓድሽ ተመሊስኒ። ኩሉ ካብ ምስሊ ውላደይ ጀሚርክስ ኩሉ በቃ ንቕድሚት መፂኡ ኩሉ ኩሉ ብጣዕሚ ተሰሚዕኒ ሽዑ። ብሓቂ ካ ሽዑ እየ ክጥመቕ ድግባኣኒ ነይሩ፣ ግን ኣምላኽ ኣይፈቐዶን። ኩሉ ግዜ ግን ንኣምላኽ ኣይተማርሮን ኢኻ። ኣነ ኸ ካብኡ ድበልፅ ሒዝለይ ከም ዘሎ እየ ዝፈልጥ። እግዚኣብሔር ኣምላኽ ክሳብ ሕጂ ኣይፈቲንኒ ይፈልጥ እዩ ንዓይ። ኣምላኽ ይመስገን። ኩሉ ግዜ እግዚኣብሔር ኣምላኽ ንዓይ ይፈትወኒ እዩ እየ ዝብል ኩሉ ግዜ። ወላ ክፅሊ ከለኹ ጸሎተይ ብጣዕሚ እዩ ዝበፅሕ፣ ይሰምረለይ እዩ ኩሉ ግዜ። ግን ሕጂ እዚኣ ኣይኮነትን። እዚኣ ስለ ዘይኮነት ግን ኣምላኽ ጸሊእኒ ወይ ቀፂዕኒ ገለ ኣይኮነን። ክፍተንካ ኣለኒ ሰብ እየ። እቲ ድፈትዎ እዩ ድፍትኖ ኣምላኽ። ስለዚ ተመስገን ነዚ ዘሎ ውላደይ ዕድመን ጥዕናን ይሃበለይ። ብሕጂ ከዓ ኣሽሓት ውላድ ክበኒ ምዃኑ ይፈልጥ እየ። ናትና ትምኒትና እውን ከምኡ እዩ ሄሌ። ከም ዝበልክዮ ንስኺ ተለኺ እዩ ውላድኪ ክህሉ ዝኽእል። ነዚ ተሪፉ ዘሎ ውላድኪ እናረኣኺ ከዓ ንእሽተይ ኢኺ፣ ውላድ ኣይኮነን ብዙሕ ውሉዳት እውን ክተምፅእ ተኽእሎ ኣሎ። ናይ መወዳእታ ሕቶ እያ ሄሌ፣ ሶሪ። ደጊመ ደጋጊመ ጽንዓት ይሃብኪ። በዚ ናትኪ ዝወረዶ ንኻልኦት ሰባት እንታይ ትምህርቲ ኢኺ ክትህቢ ትኽእሊ? እንታይ መልእኽቲ ኢኺ ክተመሓላልፊ ትደሊ? ሓደ ኩሉ ግዜ ከምዚ ምሽ ኣሎ፣ ቀዲምና ጃጅ ኣይንግበር ንሰብ፣ ማለት ቀዲምና ኣይንፍረዶ ንዝኾነ ሰብ። እንታይ እዩ፣ ከመይ እዩ፣ ገለ ክንፈልጥ ክንክእል ኣለና ማለት እዩ። ካብኡ ንላዕሊ ከዓ ከምዚ ኩሉ ግዜ ሰብ ስለ ዝበለካ ትኾኖ ማለት ንስኻ ኣይኮነን። እንተደይ ጌርካዮ ኣይገበርካዮን እዩ ኩሉ ግዜ። ተረዲእኪ በሃላይ? ሕጂ ከምዚ ሳባ ሓፍተይ ኣነ ብዙሕ ክምልስ ገለ መደብ ከማን ኣይነበረንን። ናይ ብሓቂ እየ ዝብለኪ ዘለኹ። ምኽንያቱ ኣነ ዝወሰድክዎ ገንዘብ የብለይን፣ ዝበላዕክዎ ገንዘብ የብለይን፣ ንነብሰይ ኣነ እየ ዝፈልጣ። ግን እንታይ እሞ ክብለኪ፣ ሓንሳብ ከዓ ክትሕግዝ ክትብል ሰብ ከዓ መሊስካ ስኻ ትዋረደሉ ነገራት ከዓ ኣሎ። ግን ሕጉስቲ እየ ኣነ። ምኽንያቱ ተመስገን ኣምላኽ፣ ኣነ እንተ ደይምፅኦ ነይረ ናብቲ ማስ ሜድያ ከማን እዚ ዓይነት እዚ ሓገዝ ኣይምረኸበን። እወ ዮናስ መይቱ እዩ፣ ምሽ መንግስተ ሰማይ የዋርሶ። ኣሜን። እቲ ኣይረኣየ፣ እቲ ኣይረኣየ። ግን እቶም ስድራ ማዕረ ክንደይ ተፀጊሞም ነይሮም ኣብ ህይወቶም። ንባዕሉ ሽዱሽተ ቆልዑ ገዲፍካ ክትኸይድ ከለኻ ቀሊል ኣይኮነን። እሞ ኣብ ዓዲ መነባብሮ ዘይብልካ። ኣሞይ ንባዕላስ እንታይ እንታይ ትሰርሕ ነይራ ይፈልጥ እየ ነይረ። ሰብኣይ ኣብ ሕማም ነይሩ። ነቶም ቆልዑ ክትዕብስ እንታይ ትገብር ነይራ ዝፈልጥ እየ ነይረ። ግን ኣምላኽ መስገን ሳላ ህዝቢ ኤርትራ ደዋፀሎም እቶም ቆልዑስ ኣብ ደሓን ዝኾነ ደረጃ ኣለዉ ሕጂ ማለት እዩ። ሳዊን ከይተሸገረት ህይወታ ክትኣልያ ካብ ድሕሪ ሕጂ ማለት እዩ። ጽቡቅ። ህዝቢ ኤርትራ ከዓ ሓጊዝዋ እዩ፣ ተመስገን ኣምላኽ። ወላ እሱ ይሓግዛ ከዓ እምበር ኣነ ተደይምፃ ንማስ ሜድያ ከዓ ወይ ካልእ ሰብ ከዓ ደሓን ምምፃእኻ ግን ብመንገዲ እያ መፅያ፣ ዜሮ ዜሮ ማለት እዩ። ሕጂ ከምኡ ምግባረይ ኣነ ኣየሕዝነንን እዩ፣ እኳ ዳ የሐጉሰኒ። ሰብ ክሕገዝ ከሎ ኣነ ይሕጎስ እየ። ደጊመ ደጋጊመ ከማ ንህዝቢ ኤርትራ ብጣዕሚ እየ ደመስግኖ። ምኽንያቱ እታ ትማሊ ትነብዕ ዝነበረት ኣሞይ ወይ እታ ትማሊ ፈቐድኡ ሓልሓለ ከይዳ ክትሰርሕ እንዳ ጀርዲንን ገለን ዝሪኣ ዝነበርኩ ሕጂ ብደሓን ኩነታት ተላ ሳላ መን እዩ? ሳላ ህዝቢ ኤርትራ እዩ። ብጣዕሚ እየ ደመስግኖ ኣነ። ምኽንያቱ ህይወት ስድራይ ዘርእየለይ እዩ፣ ስድራይ እዮም ንዓይ ትንፋስ ዘርእየለይ እዩ ነታ ስድራ። ብጣዕሚ እየ ደመስግኖ ኣነ ንህዝቢ ኤርትራ። ግን ኩሉ ግዜ ዝኾነ ነገር ከይሰማዕና ጃጅ ኣይንግበር ወይ ኣይንፍረድ። ክንፈርድ እንከለና ከዓ ኣብ ከመይ ኩነታት ኢና ንፈርድ? ሰብ ውላዱ መይትዎ ተጎዲእዎ ከሎ እንድሕር ካልእ ዘረባ ኣምፂና እንድሕር ንውስኽ ኮይና ነቲ ሰብ ፅቡቕ ኣይኮነን። ሕጂ ኣነ ኢለኪ ኣምላኽ መስገን ምሽ ኣሎ፣ ከምዚ መትረርየ እዩ ብሓፂሩ። በቃ መትረርየ እዩ ንዓይ ከም ሄለን መትረርየ እዩ። ብፍላይ በታ ናይ ወደይ ካብታ ዝርኢ ካብ ሕጂ እኒኦ ከምዚ ሓቦ እየ ሰኒቐ እምበር ኣይተጓዳእኹን መሊሰ። ግን ከም ሰብ ብዛዕባ ውላደይ ክዝረብ ከሎ ግን ተሰሚዕኒ። ስለዚ መን ኢና ንሕና ንፈርድ ንሰብ? መን ኮይንና ኢና ብሞት ናይ ሰብ ንሕጎስ? ፅባሕ ንግሆ ኸ ንሕና ኣብ ምንታይ ኢና ክንኣቱ? ፅባሕ ንግሆ ንዓና እንታይ የጋጥመና ንፈልጥ ዲና? ሳባ ፅቡቕ ኣይኮነን። እንኳዕ ኣሰይ ኣቦ ክሞተ ወይ እንኳዕ ኣሰይ ውላድ ክሞተ ክብለኪ ፅቡቕ ኣይኮነን። ንነብሰይ እንታይ ሒዘላ? ኣበይ ክኣቱ ኣነ ኸ ፅባሕ ንግሆ ሳባ? እዚኣ ምሽ ከምዚ ከቢድ እዩ በቃ። ክንፈርድ የብልና። ፅባሕ ንግሆ ኸ ንሕና እንታይ ሒዝና ኣላ ነዛ ነብስና? እዚ እየ ክብል ዝደሊ። ካልእ ወላ ሓንቲ። ፅቡቕ። ሄሉ፣ እሞ ኣብዚ ቀረባ ግዜስ ብሓንሳብ ኣብ ስራሕ ስንራኸብ ንኸውን። ትመፅና ትኾኒ። ምስዚ ሓቦ ጌርክዮ ዘለኺ ኣነ ብጣዕሚ ተሓጒሰ። ሓቦ ጌርኪ ገለስ ኣብ ስራሕ ፅባሕ ንግሆ ብሓንሳብ ክንሰርሕ ተስፋ ገብር። እግረይ እያ ፀገመይ ዘላ ሕጂ። እግረይ ደሓን ትኹን። ኣጆኺ ሄሉ፣ ኣምላኽ ንመን ኢልዎ። መድሃኒተይ ወዲኤ ካብቲ ድሰርሑ ዝነበርኩ ከማን ብዕፅፊ ኣበርቲዐ ክሰርሕ እየ። ምሻሎ፣ ናተይ ስራሓት ወይን ከዳሉ እየ። ብዝያዳ ድማ ነቶም ኣድነቕተይ ወይ ነቶም ኣብ ጎኒ ከለና ኣጆኺ ድብሉኒ ዘለዉ ሰባት ከዓ ኣብ ደሓን ዝኾነ ደረጃ ከም ዘለኹ ካብቲ ዝሓለፈ ዝሰራሕክዎ ስራሓት ዝበለፀ ስራሕ ሒዘ ከም ዝመፅእ ዊን ክነግሮም እፈቱ ማለት እዩ። ብዓብዩ ንኩላትኩም ኣብዚ ዓዲ ዘለኹም መሳርሕተይ ብጣዕሚ ብልቢ እየ ደመስግነኩም። እዚ ጉዳያት እዚ ምስ መፀ ከዓ ምሻሎ ብሕልናኹም ኣብ ማስ ሜድያ ትነጥፉ ዩቱበራት ዲኹም ወላ ኣብ ቲክቶክ ገለ ምሻሎ ኣብ ክንዳይ ኮንኩም መልሲ ዝሃብኩም ሰባት ዊን ብጣዕሚ እየ ደመስግነኩም። የቐንየለይ። ማስ ብኸቢድ ነገር ኣይትፈተኑ፣ ሕሰም ኣይትርከቡ። እግዚኣብሔር ኣምላኽ ምሳኹም ይኹን ከምቲ ምሳይ ዝኾንኩም ክብለኩም ይፈቱ። ኣነ ኸዓ ኣምላኽ ይመስገን ፅቡቕ ኣለኹ። ካብ ሕጂ እኒኦ ከዓ ኣበርቲዐ እየ ክሰርሕ። እዚ ክብሎም ይፈቱ። ደገፍተይ ማለት እዩ። ብጣዕሚ ኢኻ ደመስግነኩም። ብዝያዳ ብዝያዳ ኸዓ ንስነ ጥበባዊት መረብ እስጢፋኖስ ብጣዕሚ የመስግና። ኣብ ናተይ ኮመንት ብጣዕሚ ሕማቕ ኮመንት ተፃሒፍዋ፣ ቆልዓይ ሓቒፋ ምስ ረኣይዋስ ከምዚ ናትኪ ደኣ ከይተሓቑፊ ዝዓይነቱ ገለ ክሳብ ከምዚ እውን ይፀሓፍ እዩ። ሕጂ ዋላ እቲ ሓደ ኣርቲስት ኣምፂኻ ብዛዕባኡ ምዝራብ ኣባይ ኣይኮነን ተጀሚሩ ሳባ ሓፍተይ። ኣብዚ ዓዲ እዚ ካብ ዝመፅእ ኣነ ብዙሓት ሰባት ተላዒሎም ኣብ ኣዲስ ኣበባ ዘለዉ ገለ ብዙሓት ክዝረበሎም ርእየ እየ ማለት እዩ። ባይ ኣይኮነን ተጀሚሩ። መረብ ንባዕላ ሰብ እዮም እዚ ኮመንት እዚ ተፃሒፍዋ ከቢድ እዩ፣ እዚ ቀሊል ኣይኮነን ሳባ ሓፍተይ። ግን ንሳ በንፃሩ ኣብዚ ከላ ምሳይ ኣብ ጎነይ ኮይና ተፀናንዓኒ፣ ከምኡ እውን ምስ ተመለሰት 10 ግዜ ብቴሌፎን ደፀናንዐትኒ። ብፍሉይ እየ ዝብለክ ዘለኹ። ኩሉ ሰብ ኣብ ጎነይ ኮይኑ እንድዩ፣ ኩሉ ሰብ ብውሽጥን ብደገን ካብዛ ኣብዛ ቦታ ዘለኹም ምሳይ ካብ ካሜራማናት ገለ ጀሚርኩም ኣጆኺ ሄሉ ሓፍተይ ፅንዓት ሃብኪ ኢልኩም ኢኹም ካባኺ ጀሚርካ። ኣብ ርእሲኻ ክብሮም ማእከለ ቱርክ ዝርከብ ኣርቲስት ክብሮም ማእከለ ከዓ ካብ ጥንሰይ ኣትሒዙ፣ ሳባ ሓፍተይ ሓሶት ከይመስለኪ ቆልዓ ምስ ተጎዳእንስ ኣነስ ንዓኺ እየ ድፈርሓልኪ ነይረ ኢሉኒ። ቆልዓ ተምፅኦ ኢኺ ፅባሕ ንጎ 10 ግዜ ክትሓሚ 10 ግዜ ከምዚ ኮይነ ክትብሊ ንዓኺ እየ ድፈርሓልኪ ነይረ ሄሉ ሓፍተይ ኢልኒ። ሕጂ ትፍርሑ መዓስ ተረዲእኒ መሲልኪ? ሕጂ እዩ ተረዲእኒ። ምክንያቱ 10 ግዜ እንዳደወለ እዩ ድሃየ ዝሓትት። ትሕግዘኪ ረኺብኪ ዶ? እንታይ ትገብሪ ኣለኺ? ምክንያቱ ፀብሒ እየ ክሰርሕ ዶ ይክእል ነይረ። ሕጂ ግን ይርዳእካ። ሕጂ እንድዒ ኣምላኽ ይመስገን ሳባ ሓፍተይ በቃ እንታይ እሞ ክብለኪ እየ ንኩሉ ህዝቢ ኤርትራ ኣብ ደገ ኮይኑ ኣብዚ ኮይኑ ብቴሌፎን ይኹን ብኣካል ኩሎም ሄለን ኣጆኺ ኣብ ጎንኺ ኣለና ድበሉኒ። እንድዒ በቃ ምስጋና ይወሰን የብሉን። እግዚኣብሔር ኣምላኽ ኣብ ጎንኹም ይኹን እየ ድብል። ኣሜን ሄሉ። ሓራይ ክቡራት ተዓዘብትና መደብና ኣብዚ ወዲእና ኣለና። ሄሉ ሓፍተይ ብሽመይን ብሽም እዚ ሜድያ ሸዊት ስገም ኢንተርቴይንመንት ድማ ምስ መላእ ህዝቢ ኤርትራ ፅንዓት ይሃብኪ ክብለኪ እፈቱ። Malay Pictures.